ወርቃውነት ኣውሳም ጆለሪ ብዝኾነ ምኽንያት ዘየወላውል ትሕዝትኡ ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ውራያት ሕጸን መርዓም ንሓጎስኩም ሓጎስ፣ ንድምቀትኩም ድምቀት ዘዳብር በብዓይነቱ ስልማት ወርቂ ኣዳልዩ እንሆ ንበረከት ይብለኩም። በጺሕና፣ ክንደይ ተሓጒስና ኣለና፣ ዝወደይ ሓጎስ ሃብካ። እወ፣ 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 እወ። ኣሞይ ከ ፈትያቶ ዶ? ፈትያቶ። ምሳይ እንድያ ዘላ፣ ንሰምዓካ ኣለና። ፈትየዮ፣ ፈትየዮ፣ ተሓጒሰ ዝወደይ ፈትየዮ። ኣንታ፣ ከምዚ ከማና ማዕሪግኩም ክትውዕሉ ካብ ኣውሳም ጅሎሪ ዓዲ። ኣንታ ክንደይ በርኪ እዞም ኣውሳም ጅሎሪ። ካብ ኣመሪካሲ ኣብዚ ዓድና ድብ ኣቢሎምልና። ኣሰይ፣ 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 ኣሰይ። ኣውሳም ጆለሪ። 68 ማይበላ ተኸዲኑ። ማይበላ። ኣባሻውል ፈሪሱ ክዕረ ተባሂሉ። 68 ስታድዩም ናይ ኣስመራ ተሰሪሑ። እዚ ደኣ እንታይ ስራሕ ኣለዎ? ኣዲስ ኣበባ ኺድ። ዝተኣሳሰረ እዩ ምስቲ ሒዙካ ዝነበረ ስርዓት ማለት እዩ። ማርያም ተለመኔ ጎበዝ ነባዕ ኣሎ ማርሻፔዶ ኮይነ ተባሂሉ ዝድረፈሉ ዝነበረ ግዜ። ሽዑ እዩ በረምበራስ እታ ኮምበራቲቫ ከምጽእ ነብኡ ንስድራ ቤቱ ክሕግዝ ኢሉ ኣብ ፖሊስ ዝኣተወ። ንጀብህ፣ ንጀብህ ዝብል ክስያት ነይሩ። ናብ ጀብሃ ንኺድ ገለ ዝብል ነይሩ ነው። ስለምንታይ እዩ ካብ ኤርትራ ተመሪጹ? መክሰንቲት ገደ ብምሉእ ዘይረገጽኩ ወልቃይት ጸገዴ፣ ኣርማጭሆ፣ ኩሉ እዚ በዓል ሑመራ ዘለካ ዓብደራፍዕ ዝበሃል። ገሊኦም ካብ ጀርመን፣ ገሊኦም ካብ ኣሜሪካ፣ ገሊኦም ካብ ዓዲ እንግሊዝ። ግርማይ ገረንጉስ ዝበሃል ነይሩ፣ ወዲ ሽማ ንጉስ ኣትዩ ከውጽኦ ንኳንደባ። ገጂፍ እዩ፣ ሓያል እዩ፣ ነብሱ ገለ መለታት ገለ ወጺኡ። ኲናት ደእተወና ሃይለ ስላሴ ምስ ወደቐ እዩ። ፋም ደብሎ፣ ካላስ ኩላ መጺኣ ድቕድቕ ትብለካ፣ ተረኮረኮረኮ። ከምዚ ናይ ስፓርታክስ ኲናት ቀደም ንሪኦ ነበርና፣ ናይ ፊልም። ኩለን ንኣማን ዓንዶም ክሳብ ገብሮ ጀሚሮም፣ በዓል እቶም ኣባላት ደርጊ። 15 ኮማንድስ ማለት ኣብኡ ገዲፍኩሞ ዘለኹም ሃጓፍ። ማለት እስኻ ሓደ እግርኻ ተቖሪጽካ ኣለኻ እስኻ። እቶም ዘይተቖረጽና ስጋ ንቑረጽ ከኣ ንጋደል፣ እስኻ ከኣ ገዛኻ ትጸንሕ። ገለ በለሎ ስሒቑ ብለካ። በሮምቤስከ መን እዩ ፍጹም? መዓስ ተወሊዱ? ኣብ መንጎ ክንደይ ኣሕዋት? እቲ ገዛውቲ ከ እንታይ ይበሃል ነይሩ? ኣስመራ ከ እንታይ ትመስል ነይራ? መርሓባ ደቂ እዛ ብርኽቲ መሬት ኤርትራ ጻዕዳ፣ ከመይ ቀኒኹም? ደሓን ዶ ኣለኹም? ከመይ ኣለኹም? ሳዕስዕ እሞ ሓዳርካ ኣይትረስዕ እዩ። እቲ ዝዓበየ ጉዳይና ኣሕሊፍና፣ ነቲ ዝመጽእ ዘሎ ምድላው ስለ ዝኾነ ስራሕና፣ ጎኒ ጎኑ ከኣኒ ነቲ ትዝክሮ ዶ ዝብል መደብና ሓንሳብ ኣንቂልና ንድሕሪት ምምላስ የለን ዝብል መብጽዓ ስለ ዝኣተና፣ ሕጂ እውን ትዝክሮ ዶ እንዳበልና ኢና ንመጽእ ዘለና እሞ፣ ምስ ጋሻይ ከላልየኩም። ገዲም ተጋዳላይ እሱ ጥራይ ዘይኮነ እውን ሓደ ካብ ፈለምቲ ጥበብ ሜዳ ስነ ጥበባዊ ፍጹም ተኽለኣብ ወዲ በሮምብራስ እየ ሒዘልኩም መጽየ ዘለኹ። በሮምቤ፣ ሓሳበይ ተቐቢልካ ክንድታ ክብረትካ ኣኽቢርካኒ ብምምጻእካ መጀመርያ እንቋዕ ደሓን መጻኻ። እንቋዕ ደሓን ጸናሕካ። ኣነ ኸኣ ነቲ ናተይ ኩሉ ነገራት፣ ስነ ጥበበይ ዝኾነ ይኹን ዝሓለፍኮ ህይወት ኣብ ግምት ኣእቲኻ ኣብዚ ንዓይ ከኣ ቃለ መጠይቅ ከተግብረኒ ምምጻእካ ከኣ ብጣዕሚ ንዓኻን ብሽም እዛ ህድሞን የመስግነኩም። ክብረት ሃብካ በሮምቤ። ሕጂ እውን ብስም ኩሎም ተኸታተልቲ ህድሞና ነባሪት መደብ ትዝክሮ ዶ? ብስም ኩሉ ተዓዛባይና ሕጂ እውን ምስጋናይ ክንድዚ እዩ ክብለካ ኣይክእልን በሮምቤ። ክቡራት ተኸታተልቲ መደብና፣ ፍጹም ተኽለኣብ ወዲ በሮምብራስ ሓደ ካብቶም ውሑዳት ተሪፎም ዘለዉ ነስመራን መልክዓን እፈልጥዮም ዝበሃሉ ኣዝማሪኖታት እዩ። ስለዚ ዘየርከብናላ ስለ ንበዝሕ ሕጂ ተሪፍና ዘለና፣ ኣስመራ እንታይ እያ ትመስል ነይራ? ዜጋታታን ገዛእታንከ ከመይ ከመይ እዮም ዝመስሉ ነይሮም? ኣቋውማኣን ካልእን ኩሉ ግዜ ምስ ተመነኹ እየ ንወዲ በሮምብራስ። እቶም ኣዝማሪኖታት ናይ ቀደም ምስ ኩሉ ኣቋውማኣን ነስመራ ዝፈልጡ ውሑዳት ሓደ እዩ እሞ፣ በሮምቤስከ መን እዩ ፍጹም? መዓስ ተወሊዱ? ኣብ መንጎ ክንደይ ኣሕዋት? እቲ ገዛውቲ ኸ ታይ ይበሃል ነይሩ? ኣስመራ ኸ ታይ ትመስል ነይራ? ትኽ ኢልካ ሒዝካና እሞ ናብ ገዛውትኹም ኪድ። ጽቡቕ ሕቶ። ኣነ ፍጹም ተኽለኣብ ኪዳነ እበሃል። ብ1951 ኣብ ኣባሻውል ስብከት ኣባ ቀሪን ዝበሃል፣ ኣብዚ መገዲ እንዳ ኣለም መሃረና ዘሎ፣ ኣብኣ ኣብታ እንዳ ኣደይ ፍታው ተወሊደ። ኣደይ ፍታው ማለት ኣዲኡ ንዘርኣይ ደረሰን። ኣብታ ገዛን ኣባዲ ትበሃል ጓል ነይራተን፣ ኣብኣ ተወሊደ ኣነ። ኣብኣ ዓብየ ማለት ኣብኡ ብንእሽተይ ኣብኡ ከለኹ ካብኡ ተመሊሰ ናብ ካሊእ ቀይርና ገለ ምስ ዓበኹ ቁሩብ ምለሰን ነይረ ንኣደይ ፍታው። ኣብዚ ዓብየ ስጋዕ 8 9 ዓመት ዝኸውን ካብኡ ንሓዝሓዝ እየ ከይደ። ሓዝሓዝ። ሓዝሓዝ ኮይነ፣ ወዲ ሓዝሓዝ ኮይነ፣ ኣብኡ ስጋዕ ዝዓቢ ኣብ ሓዝሓዝ። ደቂ ሓዝሓዝ ኣነን ሸሞንተ ኣሕዋተይ ማለት እዩ። ብሓንሳእ ዓቢና ማለት እዩ። በኹሪ ዲኻ በሮምቤ? በኹሪ ኣይኮንኩን። ኣነ ማለተይ ገለ ኣለዉ ሓሙሽተ ሽዱሽተ ዝኾኑ ብድሕረይ። መነመን እዮም እስከ? ዓባይ ሓብተይ ኣልጋነሽ ተኽለኣብ ትበሃል፣ በላይነሽ ተኽለኣብ፣ ገብርኤላ ተኽለኣብ፣ እዝጋሃርያ ተኽለኣብ፣ ክፍሎም ፍጹም ተኽለኣብ፣ ኪሮስ ተኽለኣብ፣ መጨረሻ ከዓ ታደሰ ሓወይ እንዳ ሃንደሳ ነበረ ከዓ፣ ታደሰ ተኽለኣብ ንበሃል ማለት እዩ። ታደሰ ተኽለኣብ። እዚኦም ኢና እቶም ኣሕዋት ደቂ ኣቦይ በረምበራስ ተኽለኣብ ንበሃል። ካሊእ ከዓ ሰርጀንት ተኽለኣብ ኪዳነ ከዓ ናይ ሓዝሓዝ ማለት እዩ። እዚ ወደሓንካ። ናይ ቀደም በረምበራስ። ናይ ቀደም በረምበራስ፣ ናይ ደሓር ከዓ ኣብቲ ግዜ ኢትዮጵያ ከዓ ሰርጀንት እየ። ሰርጀንት። እዋ፣ ሰርጀንት ከቢድ እዩ፣ ማዕርግ እዩ። እዋ። ስኢልካ ተኣሽሙ ኣይኮነን። ሰርጀንት ተኽለኣብ ኪዳነ፣ ወዲ መን ኢኻ? ሰርጀንት ተኽለኣብ ኪዳነ። 523። ቁፅሪ ኣላ። እዋ። እታ ቁፅሪ ኮድ እያ። በታ ቁፅሪ ኢኻ ኮምፐራቲቫ ትወስድ፣ በታ ቁፅሪ ኢኻ ዝኾነ ይኹን ትወስድ። ስለዚ ኣነ ወዲ ሰርጀንት ተኽለኣብ ኪዳነ ተስፋሚካኤል ይበሃል። በረምቤ እስከ ካብ ሓዝሓዝ ክትዓብዩ ከለኹም፣ ሕጂ ወዲ ክንደይ ዓመት ትምህርቲ ጀሚርካ? ኣበይ እቲ ቤት ትምህርቲ? ክሳበይ ሽዑ ትበጽሑ ነይርኩም መማህርትኻን? ምኽንያቱ ገሊኦምሲ ኣብ ኩሉ፣ ኣብ ሙሉእ እዚ ዓለም ኣሎ ኤርትራዊ። ብፍላይ ከኣ እዚ ብዕላል ከተዕልሉ ከለኹም፣ በዓል ስኻ፣ በዓል ኣኽሊሉ፣ ገለ ኮንኩም ከተዕልሉ ከለኹም፣ እቲ ዘየርከብናሉ ኣቋውማ ምስልን ናይ ኣስመራ እሱ እዩ ዝያዳ ዘብህገና ኣነ። እስከ ኣብኡ ትሒዝካ እስከ። እወ፣ ንሕና ኣብ ሓዝሓዝ ነርና፣ እቲ ግዜ እቲ ንሕና ደቂ ቦሊሸ ኢና ማለት እዩ። ኣብ ከባቢ ወዲ 9 ዓመት ትምህርቲ ጀሚረ። ኣብ ቤት ትምህርቲ ሕብረት ትበሃል ኣብ ቪላጆ ጆንዮ። ኣብ ቪላጆ ጆንዮ ካብኣ ብእግርና ኢና ንኸይድ ንቪላጆ ጆንዮ። ብእግርና ከዓ ንምለስ። ከምዚ እንዳገበርና ኣብኣ ተማሂረ። ዝኾነ ኣነ ብትምህርቲ ካብቶም ዘይነፍዑ ደቂ ሓዝሓዝ እየ ክነግረካ ኣነ። ስለዚ ኣነ ብትምህርቲ ከምዚ ገይረ ክገልጽ ደቂ ሓዝሓዝ ብጣዕሚ እዞም ኣሕዋተይ ሕጂ ዝብለካ ዘለኹ ክፍሎምን ዝጋሃርያን ኣብ ዩኒቨርሲቲ ኣትዮም እቲ ሓደ ብናይ ኢኮኖሚ ናይ ተካትሎን እቲ ሓንቲ ከዓ ብናይ ትምህርቲ ተመሪቖም እዮም። ኣነ ሰለስቴና ብሓንሳእ ኢና ኣቲና ትምህርቲ ክንጅምር ከለና። ኣነ ፋልሶ እሶም ተማም ከይዶም ማለት እዩ። እዚ ወደሓንካ። ደቂ ሓዝሓዝ ብምሉኦም ትምህርቲ ሕማቕ የለን። ሓደ ክልተ ግን ካብ ብሱል ጥረ ምሻለትና ንሕና ነርና። ኣይነፋዕናን ማለት እየ። ኣብ ትምህርቲ ካብቶም ዘይነፍዑ እዮም እምበሪ፣ ከም ሰበይ ቤት ትምህርቲ ኣቲና፣ ኣነስ ደቂ ሓዝሓዝ ብምሉእ ናብራና፣ ኩልና ሓድነትና ከምዚኣ ነይራ ደቂ ሓዝሓዝ። ታቦት ናብኡ ነይሩ፣ ተክለ ሃይማኖት ጻድቅ ይበሃል። ንሕና ደቂ ሓዝሓዝ ኮምፐራቲቭ ኢና ንወስድ። ንሕና ደቂ ፖሊስያ ብምሉእና ኢና ንፋለጥ። ደቂ ሓዝሓዝ ጥራይ ዘይኮነ፣ ደቂ ስኮላ ቪቶሪዮ፣ ደቂ ፎርቶ፣ ደቂ ካምቦ ዛብጥያ፣ ደቂ ኣቪያሶኒ ዝበሃል ከዓ በዚ ናይ ሕጂ ኣቪያሶኒ እዚ ኤር ፎርስ ዘሎ እዩ። ኣቪያሶኒ ማለት ከም ሲቪል ኣቪዬሽን፣ ናይ ኣቪዬሽን ማለት እዩ፣ ናይ ተካትሎ ፖሊስ ነይሮም ኣብኡ። እዚኦም ሕጂ ኩሉ ግዜ ኮምፐራቲቭ ኣብ ሓደ ቦታ ኢና ንወስድ። ካምቦ ዛብጥያ ከ ኣበይ? ካምቦ ዛብጥያ ማለት ደኣ እዚ ሕጂ ክስታይ ዘሎ። እዚ ሃዋኪል። ሃዋስ። በቃ ኣብቲ እሱ ካምቦ ዛብጥያ ይበሃል ነይሩ። ፖሊስ ነይሮም ኣብኡ። ተረዳእና? እዚኦም ኣበይ ኢና ንራኸብ? ኣብታ ኮምፐራቲቫ። ኮምፐራቲቫ ድኳን ሕድሪ ማለት እያ። በዚ ናይ ሎም። ድኳን ሕድሪ፣ እወ። ኣብኡ ትስራዕ፣ በብቁፅርኻ፣ በብገለመለኻ ትወስድ። ኩሉ ሕጂ እንታይ ኣለዎ? ዲስካውንት ኣለዎ። ኩሉ ግዜ ካብቲ ናይ ዕዳጋስ ዝጎደለ እዩ ማለት እዩ። ንኣብነት 20 ቅርሺ ነይራ ጣፍ ንኩንታል፣ ዋ። ሰርጌን ኣብኡ ብ15 ህቡኻ። 5 ቅርሺ ኣይ፣ ካሊእ ነገር እዩ ትሰልዲ። ምክንያቱ ንሕና ክነግረካ ኣነ መፂፅ ድሕሪ ካልኣይ ኩናት ዓለም ኢና ተወሊድና። እዋ። ኣብ ዓለም ሰልዲ ነበረን። ዓለም ባዕላ ኣብ ህንፀት ሃገር እያ ነይራ። ስለዚ ኣይትረኽባን ኢኻ ሰልዲ። ደሞዝ ናይ ኣቦታትና እውን 45 ገለ በለ ከምዚ ዝሰድካ ክስታይ ይኾን። ስለዚ ንዓና እዚ ካብዚ ጨዋቕ እንዳበሉ የምህሩና ብትምህርቲ እቲ ዝለዓለ ዝነበረ ክነግረካ ኣቦታትና ንዓና ብትምህርቲ ግደሱ ነይሮም። ዋና ዋና በታ ኮምበራቲቫ እንዳገበርና ተረዳዲእና ንኸይድ፣ ሓድነትና ላዕሊ። ኣብኣ ንወዲ ሓዝሓዝ ዝቐርቦ ሰብ ኣይነበረን። ፍሉይ እንታይ ኢኻ ትብሎ? ዓት ኣሕዋት እዮም ዘለውዎ። እንታይ ሓድነት ገይርና ዝብላ ንደሓር ኩሉ ግዜ እንደ ደስተማቕራ ብቁጠባኻ እንድሕር ዕብለላ ዘይብልካ ኮንካ ኣብ ሓድነት ኢኻ ትኣቱ። ሓደ ኢኻ ንዕኡ እቲ ቅጫ በልዕ፣ እስኻ ቅጫ ትበልዕ፣ ሻህላ ኣብቲ ሻህሎ ትገለ። ቁሩብ ዕብይ ዝብላ ተኮይኖም ከዓ ቁሩብ እታ ክሳይ ምሻላ ቁሩብ ኣብኡ እቲ ነገር ምድላይ ድመፅእ። ደርባዊ ክሳይ ይፈላለ ኣሎ ማለት እዩ። ስለዚ ንሕና ደቂ ሓዝሓዝ ኣየሩ ፅሩይ፣ ፅሩይ ንፋስ ብባሕሪ ዝመፀ እዩ ናባኻ ዝመፅእ። ዘይተበከለ ንፋስ ኣብ ሓዝሓዝ። እቲ ሽዑ ዝነበረ ገዛውቲ ኣጓዱ ነይሩ፣ መረባብዕ ነይሩ። ሓንቲ ክፍሊ እየን ዝወሃቦ ንሓደ ፖሊስ። ረዳኻ እንዲ ቦታትና ንሕና መደቀሲኦም ሓንቲ ክፍሊ፣ ሕክምና ናፃ፣ ማይ ናፃ፣ መብራህቲ ነበረ ናብ ሓዝሓዝ። ዋ። መብራህቲ ብሓዝሓዝ ብገባብ ክልኩል እዩ። እምባ። ኣይነበረን። ደሓር ድሕሪ ክንደይ ኣቦታችን ተዛሪቦም ኣብ ቤተክርስትያን ኣትያ፣ እንዳ ኣቡነ ተክለ ቤተክርስትያን ክብሉ ሕጂ ናይ መገዲ መብራህቲ ገይሮም፣ ከምኡ ኢሉ ቀስ ብቀስ እዩ እቲ ምዕባለ መፅዩ። እምበር ድሕራ ዝነበረሉ መብራህቲ ይነበረን። ኣያተዋን ነይሩ ንሓዝሓዝ። መብራህቲ ኣያተዋን ነይሩ። መዓስ እዋን ይኸውን ሕጂ እዚ እስኪ? እዚ ኣብ ሱሳታት እዩ ዝብለካ ዘለኹ። ቤት ትምህርቲ ኣቶ ከሎ ኣነሲ ኣብ 60 ኣትየ። ኣብ ፌደሬሽን 2 ዓመት ኣርኪበ ኣነ። ተማሂረ ፌደሬሽን። እዋ። 60 61። ደሓር 62 መፅያ፣ እቲ ኩሉ ፈሪሱ ብኣምሓርኛ ኮይኑ ብገለ ኮይኑ። ተረዲኻ ኣለኻ? ሽዑ ግን እዚ ዝብለካ ዘለኹ ብጣዕሚ ፅፉፍ ዝኾነ ኣካይዳ ነይሩ። ከምዚ ናይ እንግሊዝ ሲስተም እዩ ነይሩ እቲ ኣካይዳ። እዚ ገዛውትና እቲ ኣጓዱ ገለ መለሲ ቀዳም ቀዳም ይረአ ፅሬት። እምባ። ዋ፣ ረበሽታ ገለ ዝበሃል ነይሩ ሽዑ፣ ኣዘን ረበሽታ። ሕጂ መፂኦም ፀርዮ፣ ጣ፣ ጣ፣ እታ ኣፍ ደገ ገዛ ተዘይፅርያ ኣደይ ኣቦ ይቕፃዕ። ከምዚ ሕጂ ፅሩይ እዩ ነይሩ። ኣብ ነፍሲ ወከፍ ገዛ እዘን በርበረ ፀሊም ነይረናና። እንዳሓረራ፣ እንዳሓረራ ከይደን እምበሪ፣ እቲ ገዛውቲ እቲ ህይወት ነይርዎ ክነግረካ ኣነ ብጣዕሚ። ኣነ ተመሊሰ ክብሎ ከለኹ እዚ ብጣዕሚ ኢና ሕጂ ንዕኡ ዘዘኪርና ኢና። ሕጂ እታ ማሕበር ትበልካ ኣንተ ኣውፂእካ ነርካ፣ ገለ ኣብ ደገ ገይሮም ኣለዉ ማሕበር ገለ ዝበልካ። ወ እንዳዕለልና። ኣነ ቆይምናያ። ኣብዚ ቆይምናያ ኣነ ካብቶም ቀንዲ ሽማግለ መስረቲ ናይ ምቋም ናይ ተሓዝሓዝ ዝነበርኩ እየ። ተረዲኻ ኣለኻ? ሕጂ ኣብዚ ቆይምናያ፣ ደሓር ንዓታቶም ኣብዚ ኮይናስ ንዖም ወዲብናዮም። ነቶም ደገ ዘለዉ። ነቶም ደገ ዘለዉ። ሕጂ ተጠርኒፎም እንዳኸዱ። ማሕበር መታዕቢቲ። ንሓደ ናይ መታዕቢቲ። ህይወት ናይ ሓዝሓዝ እዚ እየ ዝብለካ። ኩዕሶ ጸወት ዝለዓለ ወዲ ሓዝሓዝ። ኣብ ዝኾነ ይኹን እንታይ ኢኻ ትብሎ፣ መርዓ ኣብ ዝኾነት ከም ሕጂ እንታይ ትበሃላ ነይራ ንመሰልካ፣ ካምቦታት። ካምቦ ትራፊክ። ገዛና ካምቦ ትራፊክ እዩ። ካምቦ ቼንትሮ፣ ካምቦ ስትሪት፣ ካምቦ ሜርካቶ፣ ካምቦ ድጓና፣ ካምቦ ብራጊስ ዝበሃላ ነይረን። ኣብኡ? ኣብኡ ተሓዝሓዝ። ከምዚ ክሳይ ማለት እያ። እቲኣ ካምቦ ትራፊክ ስበይና እያ ከምዚኣ ኢላ ኣላ። እታ ብበለስ ተኸልከለት፣ እቲኣ ካብ በለስ ተኸልከለት። በለስ ነይርዎ ቅድም ነፍሲ ወከፍ ካምቦሲ ብበለስቲ ከምዚ ካንሸሎ፣ ካንሸሎ እያ ነይራ ናይታ ካምቦ ትራፊክ። ሕጂ እዚኣ እያ ነይራ እታ ህይወት። ሕጂ ዝገርመካ እቲ ሓድነት ናይ ሓዝሓዝ ኣብ ዝኾነ ይኹን ነገር መርዓ ተተገይራ፣ ካምቦ ቼንትሮ እንተተገይራ መርዓ፣ ነፍሲ ወከፍ ከይድና ካብታ ናይ መርዓ ጸበል ክንጥዕም ኣለና። እዋ። እወና እንቲ ናይታ መርዓ ኸኣ ይቕበሉና። እሶም ደቀይ ኣጆኹም ደሓን በዚ ኹኑ ኮፍ ኣቢሎም ርካሽ ምካሽ እዩ ትድዋ ኣቤነ። እቲ ህይወት ናይ ሓዝሓዝ ነበረ እየ ዝብለካ ዘለኹ። ኣብ ዝኾነ ይኹን መርዓ ተተገይሩ ጎደሎ ኣብ ሓጎስ ኣብ ሓዘን ከምዚኣ እያ ነይራ እታ ሓዝሓዝ። ትዝክሮም ዶ ሕጂ እቶም መተዓቢታ ቦሮምቤ? ዝክሮምን ፈረቓን ባዕለይ እንደ ደሎ ቀደም ብለካ ኣብ ሱሳታት 60 ገለን ዓመት ዝገበረ ኣብ ከተማ ክሪኦ ከለዉ ኣሎ ዓበይቲ ሰብት። ኣነስ ባዕለይ ይፅውዖም። እሶም ኣየለሉኒ፣ ንገርምካ ኣነ የለልዮም። እምባ። ዋ፣ ሓደ ግዜ ኣኪበዮም ነይረ ከማን ኣብቲ እንዳ ዳንኤል ፋስት ፉድ። ዋ። የማነ ጽገ ዝበሃሉ ኔቪ ነበረ። ቀደም ምስ በዓል ማንካተሎ፣ ምስ በዓል ወዲ ኣፋ ገለ መለ። ኣሎ፣ እዚ ማንካተሎ ኣሎ፣ እዚ ሰዓድ ዓብደልቃድር ዝበሃል ካፒተን ናይ መርከብ ኣሎ። ኣብ ሰብኣይ እዩ። እዚኣ ባዕለይ ፀዊዐ ሳ ገለ ተላለየ፣ ሰብ ኣይፈለጡን፣ ኣነ ተላለየ። መማህርትኻ ዝነበሩ? ኖ፣ ኖ፣ ኖ። እቶም ዓበይቲ። ዓበይቲ እዮም ንሳቶም። መማህርትኻ እምበር ከክንዳኻ ዝኾኑ ሕጂ በሮምቤ መማህርትኻ። መማህርተይ ደኣ እሞ። በሮምቤ እስከ ሕጂ ዘሎ ርክብ ወላድን ውሉድን ቀደምን በበይኑ እንድዩ። ምስ ኣቦኻ ከመይ ርክብ ነይሩ? ከምቲ ዝበልካዮ ኣዝዮም ፖሊስ ኤርትራ እታ ዝሓልፍዋ ዘለዉ ስለ ዝፈልጡ፣ እንታይ ከፍርዩ ኣለዎም ከኣ ስለ ዝፈልጡን ዝምነዩን ኣብ ትምህርቲ ይጸቕጡ ነይሮም። ምስ ትምህርቲ፣ ምስ ኣብ ሓንቲ ገዛ ምንባር፣ ናትካን ናይ ኣሕዋትካን ምስ ኣቦኹም ዘለኩም ርክብ እንቀሳቐስ ከ ነይሩ ዶ? ከመይ ከመይ ነይሩ እቲ ናብራ? እሞ እቲ ጽቦቱን ካልእን ከኣ እስከ። ኖ፣ ኖ፣ ሕጂ እንታይ መሰካ፣ ኣቦይ ልክዕ ከምዚ ዝብለካ፣ ካሊእ እንታይ ነይርዎ መሰካ ኣታዊ፣ ኣቦይ ናይ ጥልያን ቋንቋ መልኽ ስለ ዝነበረ፣ ምስ ቆንስል ጥልያን ይሰርሕ ነይሩ፣ ፖሊስ ኮይኑ። ተረዲእካ ኣለኻ? ሕጂ ኣብኡ ብላዕሊስ ገለ ቁሩብ ህብዎ ነይሮም ማለት እዩ። ካሊእ እንታይ ኣፓሪ ነይርዎ ኣቦይ? ኣዕሩኽቱ ነይሮሞ፣ ሰብ ከብቲ እዞም ክሳት ገለ መለ። ኣምፂኡ ኣብታ ገዛ ሓንቲ ላም ሓርድ። ሓሪዱ ኩሉ ክላስ ንሓዝሓዝ ማለት እዩ። ኣነ ሚት ደሊቨር ነይረ ኣብቲ ግዜ እቲ። ደሊቨር ኣብ ፀሓይ። ኣብ ፀሓይ ናይ ስጋ ገለ መለ፣ ናይ ጉዚ ማለት እዩ። ጉዚ። እዚ ነብሱ ሕጂ ናብታ ገዛና ኣታዊት ነይሩ። ኣቦይ ከም ሰብ ንዓይ ካብታ ዝጠዓማ እዩ ዝጥዕመኒ። ስዋ ጥዑም ዝሰቲ ተልዩ፣ ስው ኢለ ከዶ ካብታ ስዋ ጥዕም። ገለ በላዕ ተልዩ ካብኣ ክልስ። ከማይ ዝፈትዎ ሰብ ኣይነበረን ክነግረካ ኣነ። ብጣዕሚ ወሳኝ ነይሩ። ከምኡ እዩ ደቁ ፈቱ ገለ። ትምህርትኻ ይግደስ ዝገርመካ። ሕጂ ኩሉ ግዜ ኣቦይሲ ፒሮ ጅቡኡ ገይሩ እዩ ዝመፅእ። ፒሮ ግዝኣልና ክብሉኒ እዮም እቶም ቆልዑ ኢሉሲ ፒሮ ትብሎ። ንፒሮ ኢልካስ ሰልዲ ይበካኒ። ፒሮ ባዕላ። እታ ፒሮ ኣውፂኡ በቃ ትኸይድ። ከምዚኣ ነይራ። ካበየናይ ማዕርግ እዩ ሰርጌንት ወሲዱ? ካብ ስቴላ። ስቴላ ማለት ኮብራል ማለት እያ። ኮብራል። በዚ ናይ ሕጂ። መርሓ መስርዕ። መርሓ መስርዕ። ሕጂ ካብ ኮብራል ቀደም ሸፋቱ ድዮም ገለ ረኺቦም ድዮም ገለ መለታት ምሸ እዞም ዝኸትሩ ገለ መለታት ገለ ኣቦይ ሃይለ ዝበሃሉ ነይሮም፣ ሰርጀንት ተዋሂብዎም። እዋ። ሰርጀንት ክንደይ መሰካ እታ ናይ ሰርጀንት፣ ፖሊስ ኣሎ፣ 40 እንድያታ ደሞዙ፣ እታ ስቴላ 7 ቅርሺ ድውስኽ። እዋ። ደሞዝ። 47። ሰርጀንት ምስ ኮነ ከዓ 15 ትኸውን። 15 ውስኽ። ከምኡ እዩ። እቲ ፍልልይ ኣበይ ነይሩ መሰካ? ኣብቲ ናይ እዚኦም እቶም ፒቲ ኦፊሰርስ ዝበሃሉ ምሽ ኣለካ፣ ንሳቶም እዮም። ካብ ፕሪሞ ሰርጀንት ንታሕቲ ዘለካ ብምሉኡ። ለውጢ ኣበይ ድመፅ መሰካ ነይሩ? መሰረታዊ ለውጢ። ካብኡ ናብ ትልንቲ። እዋ። እንድሕር ሰጊሮም መሰረታዊ ለውጢ እብለካ ኣለኹ። ገዛኻ ካብቲ ዘለኻዮ ከመይ ደኣ መሰለ ገዛ ናብ ካሊእ ከምዚ ቪላ ትወስድ። መኪና ኣላትካ መንቀሳቐሲ። ደሞዝካ ናብ 150፣ 100 ገለ መለ እንድይብ፣ ገለ መለ እዩ። ሕጂ እተን ኣቦታተን ትልንቲ ዝወሰዱ ካባና ቁሩብ ክሳይ ገብራ ክንጸላ ጀምራ ሽወያ። ቁጠባ ከይደን እየን፣ ኣባላት እንታይ ሽው ኮይነን ድየን። ከምዚታት ነይሩ። ኣቦይ ተኽለኣብ ሰርጌንት ምስ ወሰደ ከመይ ነይሩ እስከ እቲ? ምኽንያቱ ማዕርግ እዩ ዝውስኽ ዘሎ። ኣብኡ እዩ ከኣትን ገይራ። ከምኡ። ከመይ ትዝክሮ ሰርጌንት? ቁሩብ ሰርጀንት ምስ ወሰደ፣ ቁሩብ ክስታይ መፂኡ፣ ኣረቂ መፂኣ፣ ገለ ቁሩብ ሜስ፣ ገለ መለታት፣ ገለ መፂኡ፣ ገለ መለ፣ ኣቦይ ሰርጀንቲ፣ ሎሚ ሰርጀንቲ፣ ኣቦይ ተኽለኣብ፣ ሎሚ ሰርጀንቲ፣ ፅባሕ ትልንቲ፣ ገለ መለ። ጥዒሞም ዶ እዞም ደቀይ? ኣጥዕሞም እስከ። ብዎም። ወርቂ ይምነየልካ ኣለዉ ፅቡቕ። ተረዲእካ ኣለኻ? ንሰርጀንት ክምነየልካ ከለዉ እስኻ ኣጥዕምዎም። በርቀ ዕቤት እዩ። እዚ ከምዚታት እዩ ነይሩ እቲ ህይወት እብለካ፣ ናይቲ ግዜ እቲ ዝነበረ ህይወት። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕሚ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ክቡራት ተኸታተልቲ መደብና፣ እዚ ዘየርከብናሉ ዛንታ ኣቋውማ ህዝቢ ኤርትራ እዩ። ፖሊስ ኤርትራ ዘፍረዮ ኣብ መወዳእታ ክንሪኦ ኢና። ኣብ ደቂ ፖሊስ ኮይኖም እንታይ እንታይ እዮም በፂሖም፣ እንታይ እንታይ እዩ ኣበርክቶኦም ኣብዚ ሃገር ክንሪኦ ኢና። በየናይ መዋጥር ሓሊፎም ግን ከዕልለና ምእንቲ ተተመሊሰ ንወዲ በሮምብራስ ኮለል ዘብሎ ዘለኹ። በሮምቤ፣ እቲ ፍቕሪ ፈውሲ ናይዚ ኩሉ ጸገማት እዩ ነይሩ። እቲ ፍቕሪ፣ እቲ ምትሕቁቋፍ፣ እቲ ሓድነት። ኣብዛ ሓንቲ ገዛ እዩ ነይሩ እቲ ኣናብራ። ምስዚ ሕጂ ዘለናዮ ኣብ ግምት ኣእቲኻስ፣ እዛ ሓንቲ ገዛ ከመይ ገይራ እያ ኣኻሊት ትኸውን ነይራ? እስከ ተዘክሮኻ። ከም ትኣክል ንገብራ ነይርና። ኣዴታትና እየን መደቀሲና። ንኣብነት ኣነ ምስ ኣቦይሲ ክልተ ሰለስተ ንድቅስ። ምስ ኣደይ ከኣ እተን ኣሕዋተይ ይድቅሳ። ትረብ እኳ ትረብ፣ እቲ ክሳይ ተገርካ፣ በቲ ተመቐልካ፣ በቲ ከኣ ከምዚ ካሊእ ነይርና፣ ከምዚ ንእዲ ኮይኑሲ፣ ኣብኡ ኣንጺፍካ ትድቅሰሉ ገለ በዛት ገለ ነይሩ። ከምዚ ዋላ ሓንቲ ጸገም ኣይነበረናን። ግን እዘን ደቂ ኣስመራ ከማስየና እንታይ ይብልና ነይሮም? ደቂ ፖሊስያሲ ነብሰ ናይ ሓዉ፣ እዚ መዓኮር መሶብ እኮ መዓኮር ሓዉ እዩ ዝሓክኽ። እተን ደቂ እንታይ ይብልና ነይሮም? ንዓይ ከዓ ቀይሕ መሬት ነይርዋ። ቀይሕ መሬት እቲ ገዛውትና። ሓዝሓዝ ቀይሕ መሬት እዩ። ኣና መዓኮር ሓውና ይሓኸኽና፣ ገለ ይሓኸኽና። ተማም ኢና ንድቅስ ተማም። ንዓናሲ እታ ህይወት እቲኣሲ እንታይ ድዩ መሰካ? ናይ ምንባር ህይወት እኮ እንድሕር ኣስተማቒርካዮ እኳ ልዕሊኣ የለን። ዋላ እቲ ኣብ ማርሻቤዲ ዝዓበየ፣ ነታ ማርሻቤዲ ዝዝክራ ጽባሕ ንግሆ ገንዘብ ምስ ገበረ። ተረዳኻ ኣለኻ? ሕጂ ንዓይ ቀይሕ እዩ፣ እግርናስ ቀይሕ እዩ ነው። ሕጂ ይብላኒ፣ ፍጹም፣ ኣውፅእ እቲ ስቲቭ ኣሎኒ ይብላኒ። ቀይሕ ደሮና ስለ ዝኾነ። ቀይሕ ደሮና ስጋ ኣብዚ ስለ ዝኾነ ሲ፣ ፍጹም፣ ኣውፅእ እቲ ስቲቭ ኣሎኒ ይብላኒ። ኣብዚኣ እቲኣ ትበጽሓ ነይራ፣ ሽዑ ትጎይ ክትበኣስ ከተብል ገለ መለታት ገለ። ሎሚ ክዝክሮ ከለኹ ከይፍ ኣለዎ። ተረዳኻ ኣለኻ? እቲ ህይወት ሲ እዚ እዩ ነይሩ። እወ፣ ጸባ ዘምጽኦ ፍቕሪ፣ እወ። ደረት የብሉን። ዋላ ሓንቲ ጸገም ኣይነበረናን ንሕና። እዛ ገዛ እዚኣ ሲ ብሰላም ሲ ስጋዕ ክንደይ ኢኻ ትመሃር መሰካ? ሸሞንተ ሰባት፣ ሸውዓተ ሰባት፣ ገለ ሰባት ኣብ ሓንቲ ክፍሊ ደቂሶም ክሓድሩ ሲ ስድራኻ ሰላም ተልይዎም ጥራሕ። ዋ። እዚኣ እያ እታ፣ ኣብ ገለ ኸዓ 12 ክፍሊ ሃልይዎም ኸዓ ገለ ኣርባዕተ ቆልዑ ኸዓ ሰላም ደይብላ ገዛ ኸዓ፣ እታ 12 ዝሓዘት ገዛ ኸዓ ኣብ ኣውደ ዓመት ጥራይ ይእከቡ። ልቦም ጠፍኦም ኣለዉ። እዚኣ ሲ 12 ክፍሊ። ሓዝ፣ ሓዝ ክነግረካ፣ ንኩሉ ሕብረተሰብ ዓቢ ትምህርቲ እዩ ክነግረካ። ሸሞንተ፣ ሽዱሽተ፣ 10 ዝነበሮም እውን ነይሮም። ደወልሸ ዝነበሮም ነይሮም። 12 እንዲዮም ነይሮም እንዳቦ ካብ ሳየ። ትፈልጥ እንዳሳ። ዋ። እሞ እዚኦም ሲ 12 ብሰላም ነበሩ ነይሮም ኣብ ገዛ። ኩሎም። እታ ገዛ ንጓ ትቆርስ፣ ንጓ ተብል፣ ኩሎም እዛ ትገብር፣ ሰላም ተልይዋ እታ ገዛ፣ እሰይ ይብለካ ኣለኹ። እዚ ወደ ሓንካ ጋር። እሱ እውን ይኸውን እቲ መሰረት። ምኽንያቱ ኩሉ ግዜ ደቂ ፖሊስ ክበሃል እንከሎ ኣብዚ ኸድካ ኸድካ ምትእስሳር ኣለዎ። ውጽኢት ናይቲ ተዓብያ ከምቲ ዓንተወይ ሓድነትን ፍቕርን ክንዳና ዝነበሮ ኣይነበረን ዝበልካዮ፣ እቲ ውጽኢት እኮ ክሳብ ሜዳ ርኢናዮ ኢና እቲ ኣበርክቶ። እስከ በሮምቤ ኣብ ኩሉ ኮይኖም ዝሰምዑና ኣለዉ እንድዮም እቶም ብህይወት እዎ፣ ጽቡቕ ኣሎ። ኣዕሩኽትኻን ዝኽርታትካን እስከ በዓል መነመን ትዝክሮም? ካብ ሓዝሓዝ ናበይ ኢኹም ትኸዱ? መጀመርያ ክገልጸልካ ዝኽእል፣ እዚ ሓድነት እዚ እንታይ ፈጢሩ መሰለካ? ሓድነት ማለት ነንሕድሕድካ ምትእምማን እዩ። ኣብ ከምዚ ኩነታት ከሎ፣ እዚ ሽግር ናይ ኤሪትራ መጺኡ። ሽግር ናይ ኤሪትራ መጺኡ፣ እዚ ፖለቲካዊ ኩነታት መጺኡ፣ ውዳበታት መጺኡ። እታ ውዳበ ትበሃል ነገር ኣብ ሓዝሓዝ ክትድይብን ኩላ ተጠርኒፋ በረኻ ክትከይድን ሓንቲ እያ። ምኽንያቱ ሲክሚክ ኣይጸንሖምን ነው። ግርጭታት ነይሩ ተትኸውን፣ እቲ ሓደ ኣንቲ ናይቲ ሓደ ገለ መታት ገለ ደይምስማዕ ክመጽእ ይኽእል እዩ። እቲ ሓውኻ ምሳኻ በሊዑ ሰትዩ ገለ ዘሎ ፍቕሪ ግን ከምዝን ከምዝን ኣሎ ተይልካ፣ ሕራይ ኢኻ ትብሎ፣ ሕራይ፣ ሕራይ። ነነጢራ፣ ነነጢራ ኩላ በረኻ ከይዳ። ተረዲኻ ኣለኻ? እወ። ሕጂ ኣለዉ፣ ሕጂ ንኣብነት ኣለዉ፣ ኣብኡ ተሰውኡ፣ እዚ ክትብሎም ኣይትኽእልን ኢኻ፣ ደቂ ሓዝሓዝ። ደቂ ሓዝሓዝ ኣብኡ ተሰውኡ፣ ከም ካሊእ ኩሉ ሓዝሓዝ፣ ዋላ ኣብ ካሊእ ቦታታት ነናቱ ከፊሉ እንድዩ። ግን ናይ ኣብቲ ግምጥል ኢልካ ምኻድ፣ ኣነ ከም ሓዝሓዝ ኣነ እንድዒ ገሪምኒ እዩ። ኣበይ ኣለዉ? ኣነ ሕጂ ሲ ብፍላይ መብዛሕቶም ሽዑ ምስ ዝነበረካ ናይ 75 ብምሉኦም ጥቕልል ኢሎም ናብ ተጋድሎ ሓርነት እዮም ከይዶም። ድሓር ካብ ተጋድሎ ሓርነት ከዓ ናብ ሕጂ ሪኢኻ ኣለኻ ብትምህርቲ ክስታይ ዘይነበሮም በዓል ኣብርሃም ድራር፣ በዓል እዚ እስካ ትፈልጦ ኢኻ፣ እዚ እንዳ 70 ነበረ፣ ዓንዳይ ርእሶም። ዓንዳይ ርእሶም፣ እወ። ሪኢኻ ኣለኻ? ከምኦም ትምህርቲ ዘለዎም እዮም። እሶም ኣብኦም ተኸፊሎም ኩሎም ክነግረካ። እቶም ቆልዑ መሓሪ በሊኻ መሓሪ ዝበሃል ነይሩ። መሓሪ ንሕና ማርቴሎ ኢና ንብሎ ነርና። መሓሪ ገባል ዝበሃል ነይሩ። ዓዲ ንፋስ መሳይ ከሎ ተሰውአ። እቲ ብርሃን መሳይ ከሎ እዩ ሰውኡ። ነቲ ዓብይተይ ሓዝ እዮም። ሕጂ ካብኡ ንኡ ምሻለካ ሓውኻ ካብ ኣሕዋት ስማ እንታ ቀርባ ዝበሃል ምሻለካ ኣዘራርባ። ሕጂ ከምዚታት ገይርካ ክትርኢ ከለኻ ምንክል ኢሉ ክኸይድ ከሎ ቅድሜኻ ስምዓካ ነገር ካሊእ ነገር የለን። ቆርጥንካ ኢኻ ትኸይድ። ሕጂ ደቂ ሓፃፅ ምንኣሰይ ነይረን፣ ምንኣስ ምንኣሰይ ዝተኸፍሉ ክንደይ ጀጋኑ ተኸፍሉ። በዓል እዚ ትፈልጦ ኢኻ፣ እዚ ዝሓየለ ፈዳይን ነበረ ናይ ተጋድሎ ሓርነት ኤርትራ ኣርኣያ ኣስፋላሰ፣ ስዋ ኣርኣያ ዝብሎ ጀብሃ። ካላስ ወዲ ኣቦይ ኣስፋላሰ ጎረቤት እዩ ሓወይ። መን ኢኻ ትብሎ? ወዲ ኣቦይ ፍሳለይ ነይሩ፣ እዚ ዳዊት ፍሳለይ ዝበሃል ኣብኡ ዝተኸፍሉ፣ ተስፋይ ባህልቢ። ክንደይ ክትብሎም ኢኻ? ወፂርካ ከማን ኣይትውድኦምን ኢኻ፣ ደቂ ሓዝ ክነግረካ። ሕጂ እንታይ እየ ዝብለካ? እታ ኣብ ሓንቲ ተጨቕጭቕካ ምዕባይ ንገዝኡ ዘይከብር እኮ ሃገሩ ከኽብር ኣይኽእልን እዩ መፂፅ ሓወይ። ኣነ ክነግረካ፣ ስድራ ቤት እኮ እያ እታ መበገሲ ናይ ሓደ ሕብረተሰብ። ተረዲእካ ኣለኻ? ንስኻ ንሓንቲ ዓዲ ከተፅንዓ ተደለኻ ንዓዲ ገዛ ገዛ ከድካ መፅናዕቲ ትገብር። ንሓንቲ ስድራ ከድካ ተሓቲትካያ ከመይ እቲ ክስታይኩም፣ እንታይ እቶትኩም፣ ኣበይ ሕርሻ መነባብሮ፣ እንታይ እንታይ ይጥቀሙ ገለ ኢልካ ነታ ሓንቲ ዓዲ እንድሕር ከድካ ኣብ ሕምብርቲ ከድካ ኩላ ከምኣ እያ ትፀንሓካ እታ ዓዲ። እዚኣ ኩላ እታ ሓድነት ሓንቲ ተጨቕጪቓ ትነብርን እታ ገዛ ዝሃበታ በሊዓ ትኸይድን ተማሂራ ትመፅእ ዝነበረት ሰብ ሃገር ሕቶ ምስ ሓተተታ ከዓ ብድድ ኢላ ናብቲ ቃልሲ ከይዳ ነዚ ዘለናዮ ራህዋ ከዓ ፈጢራ። ፈጢራ። እወ። እስከ ንመለስ ቦሮምቤ፣ ከመይ እያ ነይራ ኣስመራን ህዝባን ከመይ ነይሩ? እስከ ካብቲ መሰረቱ ብቆልዓኻ ከለኻ ትሪኦ ዝነበርካ ከመይ ከመይ እዩ ነይሩ? ኣስመራ ንሕና ህይወትና ሓዝሓዝ ምስ ዕዳጋ ሓሙስ፣ ምስ ኣባሻውል፣ ምስ ሓድሽ ዓዲ፣ ምስ ኣኽርያ፣ እዚ እንዳ ኣውቶቡስ ዘለካ ቦታታት ጎደና ኣባድ ዝበሃል ዘሎ ስጋዕ እዩ ቦታና። ካብኡ ንኔው ሹቕ ኣሎ። እዚ ማእከል ከተማ ዘለናዮ ሕጂ ንሕና ንዘዋወረሉ ዘለና ንሕና ብዙሕ ኣይንፈልጦን ኢና ነርና ኣብቲ ግዜ እቲ። ምክንያቱ ቁጠባና ኣየፍቅዶን እዩ። ጎደና ሓርነት ማለት። መብዛሕትኦም ጥልያን እዮም፣ ሃናፍጽ፣ ግሪኽ፣ ገለ በቲ ህንዳውያን ትርኢ፣ በቲ ኣጅባል ትርኢ፣ በቲ ገለ መለ ገለ ስለ ዝኾኑ ንሃና ክሳይ ኣይኮነን። ናቱ ክላስ ነይርዎ ሰብ። ናቱ ስኻ ጸባ ክትሰቲ ተደለኻ ኣብቲ ጎደና ከረን ከይድካ ክትሰቲ። በርከባ ብ5 ሳንቲም። ናብዚኣ ተሰገርካ 10 ሳንቲም ትኸውን። ናብቲ ሓልፍ ተልካ 15 ጸንሓካ። ተተሓዝናሉ ነይሩ ብገለ ኣጋጣሚ ሰጊርናስ ኩሉ ጸባ መሲልና ሰተናሉ። ተረዲእካ ኣለኻ? ሕጂ እቲ 15 ክፈሉ ወስኹ ኢሎምና ኣይነበረና ኣሎ። ካብኡ ቢሉ ኣልፊዑ ኣልፊዑ ምስ ሰደደና ብድሕሪኡ ትምለሶ ኣይትምለሶን ኢኻ። ሕጂ ከምዚ እዩ ነይሩ ኣስመራ። ተረዲእካ ኣለኻ? ኣስመራ ህይወት ናይ ኣስመራ እንታይ ይመስለካ? ተኸፋፈለ እዩ። ይፍቀደልኩም ከ ነይሩ ንክሳይ ክትኣትዉ? እቲ ጎደና ሓርነት ንብሎ ዘለና ሕጂ። እቲ ናትካ ክሳይ እኮ ዝመራካ ጎደና ሓርነት ክንኣቱ ከማን ንሕና ሕልናና ኣየፍቅደልናን እዩ። ጎደና ሓርነት ክትኣቱ ከሎ ኣከዳድናኻ ዋላ እቲ ብንኣሽቱና ከለና እየ ዝብለካ ዘለኹ። ሓደ ሓደ ግዜ ሆዮ ሆዮ ክኸውን ከሎ ገለ ሰንጢቕካ ትሓልፍ ብድፍረት ገለ በለታት ገለ ሓንሳእ ገለ ገለ ከምዚ ፖሊስ ጎዩኻ። ፖሊስ ከማን ሕዙ ነይሮም ነቶም ክሳይ ዘለዎም ዘሎ ነቶም ዓዋሉ ይገፉ ነይሮም እዮም። ምስኦም ከማን ገፊፎም ክድቕድቑ ክእሉ እዮም ኣብቲ ፖሊስ ስቴሽን ሕጂ ባንካ ዘሎ። ኣብ ዘይቦታኻ መጺኻ ኢሎም እዮም። እወ፣ ከምዚ እዩ። ስለዚ ሕጂ እዚ እንታይ ክብለካ ደሊ መሰካ፣ ካብዚ ተመለስ፣ ከምዚ ኣፓርታይድ ኣይነበረን ኣብቲ ግዜና። ቀደም እሱ ዘበን ጥልያን። ኣነ ዝብለካ ዘለኹ ግን እቲ ቁጠባኻ ሲ እስኻ እንታይ ገደስ፣ እተን ዝረኸብካየን ሰልዲ ሲ ኣብታ ፋታ ትበልዓለን፣ እምበቲቶ ትበልዓለን፣ ሻት ትሰትየለን ሕሱር እዩ ነይሩ። እምበቲቶስ ብ10 ሳንቲም እያ ነይራ። ድንሽ ዘሎ፣ ኮሚደረ ዘሎ፣ ገለ ዘሎ፣ ሰገሩ በቃ ካላስ ተማም። እምበቲቶ ካ ተበሊዕካ ብ10 ሳንቲም ካላስ ተኻሪስካ ኢኻ ትኸይድ። እታ እምበቲቶ ግን ብ10 ሳንቲም ኣብቲ ሴንትሮ ኣይትረኽባን ኢኻ። ተረዳኻ ኣለኻ? ስለዚ እንታይ ኣለካ እስኻ ኣብ ዴርባዕካ ትኸይድ። ከምኡ እዩ ነይሩ እቲ እምበር ደሓር ምስ ወርዘኻ፣ ምስ ዓበኻ፣ ገለመለ ነብስኻ ተኣመን ተኾንካ፣ ገለን ገለን ነይሮም እንዲዮም ባቢሎን ከይዶም ዝሰትዩ ዘብሉ ገለመለታት ገለ ነይሮም። ካብ ባቢሎን እኮ ኪኖ እንታይ ኢኻ ትብሎ እዩ። ንሱ ሰራሕተኛታት ገለ ኣብ ዓርብ ቀዳም ደሞዞም ወሲዶም ገለ እዮም ዝርእይዋ። ብድሕሪኡ ናብ ቦታኻ ትምለስ። እተን፣ እቲ ናትካ እቲ ወርሓዊ ደሞዝ ዘለዎ ከዓ ደሞዝ ምስ ወሰደ ሽወይ ሓደ ክልተ መዓልቲ ክሳ ክገብር ይኽእል ይኸውን። ገሊኦም ነጋዶ፣ ገሊኦም ደቂ ሃብታማት፣ ገለ መለ እዚኦም ብተሓፈሻዊ እቲ ማጆሪቲ እየ ዝነግረካ ዘለኹ ኣነ። እምበሪ ካሊእ ዋላ ሓንቲ። ሕጂ እዚ ዝብለካ ዘለኹ ኣነ እቲ ጎደና ቀዳማዊ ምኒልክ እዩ ዝበሃል ነይሩ። እዚ ሕጂ ጎደና ኣፍዓበት ዝበሃል ዘሎ። ተረዲእካ ኣለኻ? እዚኣ ኢና ነርና። እዛ ኣስመራ መጀመርያ ክነግረካ ሩባ እያ ነይራ። ከምኡ እዮም ዝብሉና። ሩባ። ሩባ። ሩባ እያ። ሰለስተ ዓበይቲ ሩባታት ኣለዋ። እቲ ከይተኸድነ ከሎ እየ ዝብለካ ዘለኹ ኣነ። ሓንቲ ሩባ ካበይ ትመጽእ መስለካ? ካብ ሰሜናዊ ምብራቕ ኣስመራ፣ በዛ ናይ ገዛ ታኒካ ምሽ ኣለዋ። በታ ገዛ ታኒካ ዘላ ሩባ ርኢኻ ኣለኻ፣ በታ ናይ ኣኽርያ ገይራ ሰንጢቓ ትመጽእ፣ ናብዛ ናይ ህዝባዊ ንብሮ እድገት ናብኣ ትሕወስ፣ ናብታ ማይ በላ ትኣቱ። ገለ ክፋል ድማ ብዓዲ ንፋስ ዝመጽእ ሩባታት ገለ ገለ ኣሎ ማይ፣ እቲ ክሳያት ገለ። ሕጂ ተኸዲኑ ዘሎ ኣይተኸድነን። ሩባ ኮሎ ኢኻ ኣርኪብካ። እብለካ እንደ ዘለኹ እብለካ፣ ሩባ ኮሎ ስሪኤ ብንእሽቶ ይብለካ ኣለኹ ኣነ። ብኡ መፅያ ምስኣ ትሕወስ። ትኺላ ናበይ ትመፅእ መሰካ? ናብዛ እንዳ ሸል ዕቑባ ሃይለ። እታ ሓንቲ ማይ ከኣ ኣበየን ትመፅእ መሰካ? ብማጭሆት ብኣርባዕተ ኣስመራ ገይራ፣ በዚ ማይ ባሕርያ ዝበሃል ምሽ ኣለካ ናይ ቤተ ገርግሽ ብኡታት ገይራ፣ በዛ ናይ ከኒሻ ዘላትካ ቤተ ክርስቲያን፣ ብኣ ገይራ ትኺላ፣ በዛ ሰንተር ዘላትካ ናይ ኣስመራ ዘለካ ፅርግያ፣ ትኮርሶ ዝገብርሉ ዘሎ ናይ እንዳ ማርያም ትሕቲኡ ማይ በላ እኳ እዩ። ትኺላ ናበይ ትመፅእ መሰካ እሳ? ናብዛ እንዳ ሸል ዕቑባ ሃይለ። ሓንቲ ከኣ ኣላ ሸነኽ ፀጋም ማጭሆት። ተረዲእካ ኣለኻ? ትኺላ ናበይ ትመፅእ መሰካ? ንሲኔማ ሮማ። ሲኔማ ሮማ ኣብ ትሕቲኣ ማይ በላ ኣለዋ። ትኺላ ናበይ ትመፅእ መሰካ? ናብ ግቢ ትኣቱ። ግቢ እታ ሸነኽ ፀጋም ዘሎ ጫፍ ዘለካ ናይቲ እንዳ በንዚና። ብኣ ገይራ ትኺላ ኸይዳ ናበይ ትኣቱ መሰካ? ናብዛ ናይ ቀይሕ ኣውቶቡስ ዘለዋ፣ ኣብኣ ምሽ ኣላ ከምዚ ድግ ተብለካ ማኪና ክትሓልፍ ከለኻ፣ ኣላ ከማን ሓፂን ከምዚ ናይ ቢንቶ ትገብሩላ፣ ትኺላ በታ ናይ ኣልያንስ ፍራንስ ብድሕሪት ዘላ፣ ሓደ ስንኩል ገዛ ሰሪሕላ ዘሎ፣ እቲ ስንኩል ኣብ ልዕሊ እታ ማይ በላ ገዛ ሰሪሑ ዘሎ። ባዕሉ መፂኡ ገዛ ሰሪሑ። ሩባ እዩ ነይሩ እሱ። ሩባ እዩ ብታሕቲ። እሳ ናበይ ትፈስስ መሰካ? እዚአን ኩለን ተጠርኒፈን፣ እሳ ናበይ እያ ትፈስስ መሰካ? ኣብዛ እንዳ ሰባርጉማ፣ እዛ ናይ እንዳ ዕቑባ ሃይለ ዝበልኩኻ፣ ኣብኡ ሓደ ዓብዪ መንጫዕጫዕታ ኣሎ። ኣብቲ ታሕቲ ሓደ 8 ሜትሮ ዝኸውን ፍ ዝብል በትን በትን ተሓወሰ ማይ ዓብዪ ምሽ ኣለካ፣ ከምዚ ትሪኦ ወሓይዛት ናይ ደገ ንሪኦ፣ ከምኡ ኣሎ ኣብቲ ታሕቲ። እዚኣ ከዓ ከይዳ፣ እዚኣ ዝበልኩዋ ትኺዳ ናብ ሰባርጉማ ትመፅእ ኢለካ። እታ ሓንቲ ከዓ ብማጭሆት ገይራ ከዓ ትኺላ ትሕቲ እንዳ ባሓበሽ ገይራ ፓላሶ ትኺላ ናበይ ትመፅእ መሰካ? ናብዛ ናይ ኣውቶቡስ ባፅዕ ዝነበራ ፊት ባርሞካ ብኡ ገይራ ንባርኪትካት። ባርኪትካት ኣብ ልዕሊ ማይ በላ እዩ ዘሎ። ባርኪትካት፣ ስጋዕቲ ኩሉ እቲ ባር ቶሮንቶ ዘላ እንዳ ዘይት ጋርደን ዘላታ ባር ገለ መለ። እሱ ኩሉ ስጋዕቲ ጃልያ ገለ መጨረሻ እቲ ኣብኡ ዘሎ ጋርደን ገለ መለ ኣብ ልዕሊ ማይ በላ እዩ ዘሎ። እሱ ሉቹ ነይሩ፣ ቀደም ቆልዑትና ከለና መብራህቱ ነይርዎ፣ ብኡ ኣትዮም ይፀርግዎ ገለ መታት። እቲ ተኸዲኑ ዘሎ ብታሕቲ ሲ ምስ መብራህቱ እሱ ክዱን እዩ። እሱ ከይተኸድነ ኣይኮና ንፈልጦ፣ ምስ ተኸድነ ኢና ንፈልጦ። ግን መብራህቲ ነይረና፣ ከምዚ ኳድራት ዝመስላ፣ ከምዚ ተሪር ክስታይ ዘለዎ ምሽ ኣለካ፣ ከምኡ ነይርዎ። እዚአን ኩለን ናበይ ፈሳ መሰካ? እንታይ ሽሙ መጻ እዛ መገዲ ቪላጆ ምሽ ኣላ፣ ቤት ትምህርቲ ናይ ጥልያን ብድሕሪኣ እዛ ሰባርጉማ፣ ሰባርጉማ ምሽ ኣላ። እታ እግሪ ፎርቶ። እንዳ ፊተራሪ እንዳ በንዚና። ኣብኣ እየን ዝሕወሳ። ኩለን ሲ ኣብኣ ሓወሳ ዝገርመካ። ኣብኣ ተሓዊሰን ትኺለን ብኡ ገይረን፣ እዛ እየን ገይረን፣ ብዕደናለ እየን ገይረን፣ ገለ መለ እየን ገይረን። ማይ በላ ተኸዲኑ ነይሩ ዶ ኣብ ግዜኦም? ኩሉ ዝብለካ ዘለኹ የተኸድነ ነይሩ። ካሊእ በቲ እንዳራፌቶ ድመጽእ ነይሩ፣ በቲ ናይ ገዛ ብርሃኑ፣ በቲ ገዛ ብርሃኑ ድመጽእ ማያት ነይሩ። እንዳራፌቶ ገጹ ኸይድ፣ እንዳራፌቶ እንዳባኒ ብገይሩ እዚ ማይ ኣባሻውል ሕወስ ማለት እዩ። ሕወስ ኣብቲ ማይ ኣባሻውል ተሓዋዊሱ በትን በትን ድመጽእ ሩባታት እዚ ክትብሎ ይትኽእል ኢኻ ናይ ኣስመራ። እዚኣ ትኺላ ኣብያ ትሕወስ መሰካ፣ ኩለን ኣብያ ሕወሳ መሰካ። ኣብዛ ዝብለካ ዘለኹ ሰባርጉማ፣ እታ እንዳ ፊተራሪ ጋዝ ስቴሽን ኣብኣ እየን ዝራኸባ። ኣብኣ ተራኺበን፣ ንረዲኻ ኣለኻ፣ ትኺለን ማይ በላ ተባሂለን፣ ስጋ ዓብየን ድኸዳ መሰካሰን። ዕላ በረድ ደይብካ ምስ ወረድካ፣ ቢንቶ ምሻላ ማይ በላ ትመጽእ። እዋ፣ እዋ። ስጋዕታ ከምዚ ኢልካ እንዳሰገርካ ከለኻ እታ ሩባ፣ እታ ጸጋም ማይ በላ እያ፣ ስጋዕ በኣ። ማይ በላ እያ ሽማ። ነታ ቢንቶ ተሰጊራታ ግን ዓንሰባ ትቕየር። እዚ ወድሓንካ። እቲ ስንጭሮታት ብባህሪኡ ሲ ንረሳሕ ማይ ዝኸውን ሲ ኣቋውማ ነይርዋ ማለት እንድዩ? እወ ኣለዋ። ሸኻ እያ። ኣስመራ ሲ ሸኻ ናይቶም እንታይ ካትብሉ እያ ነይራ፣ ናይቶም ኮንቱስቴን ስቡሕ መሬት ዝተዋህቦም ኢጣልያውያን ናታቶም እያ ነይራ ኣስመራ። ናይ ሰለስተ ጥልያን እያ ነይራ፣ ማሴቲ፣ እዚ ፋሌጣ፣ ቫርኔሮ ድዮም ገሊኦም ዝበሃሉ። ተረዲኻ ኣለኻ? እዚ ትሪያፎሎ ብምሉእ ግራት ናይ እቲ ማኒኻትሎ እዩ ነይሩ፣ ናይዚ ፋሌጣ። ደሓር ኣብ መጨረሻ ንዕኡ እንዳሸጠ በብሕርካም ክሳይ ሜትሮ ኳትሮ ገለመለ እንዳሸጠ ገለመለ ገንዘቡ ብምሉእ ሸይጡ እዛ ፓላሶ ፋሌጣ ሰሪሑ። ፋሌጣ እዛ መንገዲ ኣየር ኤርትራ ዘላ። በቃ። እቲ ሓደ ከዓ እዛ መን እዩ ፓላሶ ኒያላ ድዩ ሰሪሑ ዋላ እንታይ እዩ ገለመለ ከምኡ ገይሮም ኩሉ ንሳቶም እዮም ሸይጦሞ ነቲ ወዲ ዜጋ ነቲ በዓል መሬት ሲ ንሶም እዮም ሸይጦምሉ። እዚ ኩሉ ገዛውቲ ዝረኣየና ዘሎ። ረዲኻ ኣለኻ ዘሎ ገዛ? መግዛእቲ እዚ እዩ ዝመስል። እወ፣ እቲ መግዛእቲ እሱ እንድዩ። እታ ነይራ ናይ 1894 በዓል ኣቦና ባህታ ሓጎስ ተዋግእሉ፣ ጓልኩም ሃቡና፣ ስቡሕ መሬት፣ እሱ ካብ ዓዲ ጥልያን ኣምፂኡ ስራሕ ዘይብሎም ገለመታት ኢጣልያውያን ኣምፂኡ ምሽ ነቲ ስቡሕ መሬት ናይ ኤሪትራ ዓዲልዎ። እሱ ቀፂሉ ቀፂሉ ካብኣቶም ዝተረፉ እዮም እዚኦም። ምስ መንግስቲ ኢትዮጵያ ተሰማሚዖም ዝኸዱ ዝነበሩ ናታቶም ምስ መንግስቲ ኢትዮጵያ ገለ ፀገም፣ ምስ ኢጣልያ ገለ ፀገም ዘለዎም ክኣትዉ ዘይክእሉ ዝነበሩ ናይ ኢትዮጵያ ክሳይ ሒዞም፣ መንበሪ ሒዞም። ኩሎም እሶም፣ ኩሎም እኮ እዞም ኢጣልያውያን ኣብ ዝነበሩ ምስኣቶም ክሳይ ነይሮም፣ ምስ እቶም ሰበ ስልጣን ናይ ኢትዮጵያ ተሾመ እርገቱ፣ በዓል ኩሎም እዚ እንዳልካቸው መሰለኝ፣ እንዳልካቸው ገለ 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 ዝበሃል ነበሩ፣ ነዛ ኤሪትራ ዝሕዝዋ ነበሩ። ምስቶም ሰብ ጸጋታት ጥልያን ሼር ነይሮም እኮ እዩ። ተሾመ እርገቱ እኮ ከብቲ ክርኢ እንዳ ደናዳ እዩ ተቐቲሉ መገዲ። ኣብታ ባልዋ በዓል ገብረህይወት ሕምብርቲ እዞም ናይ ተጋድሎ ሓርነት ዝቐተልዎ ከብቲ ክርኢ። ንሕና ኣይንፈልጦ ኢና ነርና። እዚ ሰብ ኣይፈልጦን እዩ። ደሓር ኢና ፈሊጥና እምበር እዚ ከመይ ጌርካ ትፈልጦ? ብምስጢር ዝኸይድ ዝነበረ ረቂቕ ነገራት ኢና። እዚ ኣስመራ ፈቲኻ ጸሊእኻ እዚኣ እያ ኣስመራ። ናይ ሰለስተ እያ። ፈቲኻ ኣስመራ። እታ ቦታ ኸዓ ማርያም ኣስመረይቲ ትበሃል። ሓደ ወዲ ጊለ ዝበሃል ሲ ኩዕሶ ሓማሴን ገርጊስ ፀወታ ነይሩስ፣ ገርጊስ ድያ ገለ ስዒራ መስለኒ። ሓሪቑስ ባንዴራ ኢትዮጵያ ቀዲዱ። ሽዑ ግዜ። እቲ ወዲ ጊለ እቲ ሓማሴን። ደሓር ምስ ቀደደ፣ ኣነ ከምዚ ኢሉ፣ እቲኦም ደሪዖም ደሪዖም ገዲፎም ኣብቲ ካልኣይ መደበር። ኣንቲ ማርያም ኣስመረይቲ በዓልቲ ካትራመ፣ መባእ ዶ በሊዐልኪ ነይረ ኢላ ክንዲ ትጨክንለይ። ሕጂ ስፖርት ክነግረካ፣ 68 እያ ኣስመራ ተቐይራ ክነግረካ። ከይረሳዕክዎ ከለኹ ማለት፣ 68 ማይ በላ ተኸዲኑ። ማይ በላ። ኣባ ሻውል ፈሪሱ ክዕረ ተባሂሉ። 68 ስታድየም ናይ ኣስመራ ተሰሪሑ። 68 እዚ ዲጋ ማይ ነፍሒ ተሰሪሑ። እዚ ዓብዪ ለውጢ ናይ ቁጠባ ነብሶም ሓሮም ደጊያት ሓረጎት ዝነበረሉ ግዜ ማለት እዩ። ተረዲኻ ኣለኻ? ተሰርሐ ኣስመራ። ኣብዚ ለውጢ ገይራ። ኣስመራ ብዙሕ ነገራት መፂኡ። ኣብ ስታድየም ምስ ዓለምና ኮይና ገለ መለ ዓይነት ምሽ ኣለካ ገለ ነቲ ሰብ ሲ ኣብቲ ግዜ እቲ ሲ ሽዑ ዓባይ ኣባይ ሻውል ተደርፈሉ ግዜ ማለት እዩ። በዓል ኣልኣሚን በዓል ገለ መለ ደርፍ። ኣስመራ ሲ ዝብለካ ንሕና ዝዓበናሉ ዘርከብናሉ። እዚ ክብለካ ከለኹ ኣነ እኮ ኣስመራ ስለ ተባልኩ ካባይ ንላዕሊ ኣስመራ ገማጢሎም ዝፈልጥዋ እኮ ኣለዉ። ግን ንሕና ሲ እወ፣ ከምዚ ዳይናሶር እንድዩ፣ እንዳወድኡ፣ እንዳተኣለዩ፣ እንዳተኣለዩ። ምክንያቱ ሕጂ መሊኡ እዩ፣ ካልእ ደረጃ ዘለዎ መንእሰይ ማእለያ የብሉን። ሕጂ ሽዑ ግን ኣብታ ግብ ዝበለት እግሪ ተኽሊ ናይ ቁጠባን ናይ ኣነባብራን ነስመራ ምስ ገዛእታ ዝፈልጥዋስ ውሑዳት እዮም ተሪፎም። ከዕልሉ ከለዉ ግን ኣዝዩ ደስ ዝብለካ፣ ከመይ ነይራ እዛ ኣስመራ ምስ ስንጭሮኣ ከለዋ ከዕልሉኻ ከለዉ፣ ካበይ ናበይ እንታይ ተበጺሑ ኣሎ፣ እንታይ ሽሙ ትገብር ኢኻ። ግን ከምዚ እንዳተሃለወኸ መናብሮ እቲ መንእሰይ፣ እንታይ መስለካ? ኣስመራ መጀመርያ ስራሕ ኣይነበረን። ስራሕ ዝበሃላ እቲ ናይ ቴክኒክ ክእለት ዘለዎ ናይ መካኒክ፣ ናይ ሓፂን ስራሓት ገለ ምሽ ኣለካ፣ ከምዚ ናይ ተርኒቶሬ፣ ናይ ሳልዳትሩቺ፣ ናይ ገለ ስራሕ ዝሰርሑ ፅቡቅ ክሳት ነይሮም። ናይ ሳርቶ ገለ ነይሮም፣ ከምዚ ፋብሪካታት ነይረን፣ እንዳ ዓለባ፣ እንዳ ገለ ደሓር ዝኾነ ክሳት ገለ ዝነበሮም ቁሩብ ክሳት ይገብሩ። ሓፈሻዊ መነባብሮ ናይ ሰባት ግን ኣብ ክሳይ ተመርኮሰ እዩ ነይሩ። ኣብ ጉልበታዊ ዕዮ። መንደቕ ኣሎ፣ ህንፀት ኣሎ፣ ሜንዋል ኣሎ። መብዛሕትኡ እዚ ከባቢ ኣስመራ ዝነበረ ህዝቢ እሱ መፂኡ ናይ ጉልበት ዕዮ ይሰርሕ፣ ነዳቓ ይኸውን፣ ካሊእ ናይ ህንፀት ናይ ሓፃውን ነይሩ፣ ፍርያለ ገለገለ ዝበሃል፣ ሜንዋል ይኸውን፣ ገለ ኸውን፣ ገለ መዛት ገለ በሃል ነይሩ። ካሊእ ስራሕ እስኻ ንመንእሰይ ዝኸውን ስራሕ የለን። እዚ ደኣ እንታይ ስራሕ ኣለዎ? ኣዲስ ኣበባ ኺድ። ዝተኣሳሰረ እዩ ምስቲ ሒዝካ ዝነበረ ስርዓት ማለት እዩ። ስለዚ ዋላ ሓንቲ ነገር ስርዓት ስራሕ ክትሰርሓላ ወይ ሜንዋለ ክትኣቱ ኣለካ። ሜንዋለ ማለት ቅርሺ ንመዓልቲ እያ። ረዲኻ ኣለኻ? ቅርሺ ንመዓልቲ እያ። 2 ቅርሺ ንመዓልቲ ገለ መዓልቲ ገለ ገለ ገለ። ኣብቲ ናይ ቴክኒክ ናይ ፕራክቲካል ክእለት ተሊካ፣ ሞያ ተሊካ ግን ኣብቲ ናይ ሓፃውን ቁሩብ ለውጢ መነባብሮኻ ሲ መሓሽ እምበሪ ኣብ ኣስመራ ስራሕ ዝበሃል ኣይነበረን። ሽዑ ዶ ኸውን እዚ ማርያም ተለመን እየ፣ ጎበዝ ነባዕ ኣሎ ማርሻቤዶ ኮይነ ተባሂሉ ዝድረፈሉ ዝነበረ ግዜ? ንዑ እንዲዮም ደሪፎምሉ። መድረኻዊ እኳ እዩ እሱ። እዋ። እቲ ኩሉ ግዜ እኮ ስነ ጥበብ እኮ መድረኽ እዩ። ስለዚ ንዓ እዮም እኳ ጎበዝ ነባዕ ኣሎ ማርሻቤዶ ኮይነ። ስራሕ ስኢኑ እኳ እዩ ዝብለካ ዘሎ። ስለዚ ልምና ኣሎ፣ ሓሉፍ ኣሎ። እዚ በዓል ወዲ ገብሩ ደርፎ ነበሩ፣ በዓል ኩሎም እዞም ሃረምቲ ክራር ደርፎ ዝነበሩ። እንታይ ትገብሩ ነይርኩም ሽዑ በዓል ቦሮምቤ? ክሳብ ክንደይ ክፍሊ ትምህርቲ ኣይቀጸልካዮን ከም ዘዕለልካኒ? እንታይ ደኣ ትገብር ሽዑ? እንታይ ይኸውን? ኩሎም ኣዕሩኽትኻ ብምሉኦም። እንታይ ክትገብሩ ትውዕሉ ነይርኩም? ሓንሳእ ነግረካ፣ ወይ እታ ማትሪክ ክሓልፍዋ ኣለዎም። ኣነ በጻሕኩ ናብኡ ሻውዓይ ሻሙናይ ገዲፈዮ። እዋ። እታ ማትሪክ እንድሕር ተሪፍካ፣ ኣልቤደርሽ ወይ ናብ ኔቪ ክትክተብ ኣለካ፣ ወይ ናይ ፖሊስ ኣካዳሚ ክትኣቱ ኣለካ፣ ወይ ድማ ፖሊስ ከምዚ ናህና ክትኣቱ ኣለካ ኖርማል። ተዘይኮይኑ ዋላ ሓንቲ ነገር። ስሕት ኢሎም ከዓ ገለ ኮርስ ወርስ ኢሎም ከዓ ኣብ ገለ ስራሓት ዝኣትዉ ሰባት ነይሮም። ኖ፣ ትምህርቲ መምህራን ዝኾኑ ገለ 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 ነይሮም። ኣብ TTI ኣትዮም። ተረድኻ ኣለኻ? የለን እብለካ ኣለኹ። ፈቐዶ እንዳ ሻሂ፣ ፈቐዶ እንዳ ክሳይ ኢና ንውዕል ነርና። ዲስኮ ክንሰምዕ፣ ቤት ሻሂ ህይወት ዝበሃል ነይሩ፣ ቤት ሻሂ ኣንድነት ዝበሃል ነይሩ፣ ቤት ሻሂ መንእሰይ ዝበሃል ነይሩ። እዚ ኩሉ ጎደና ኣፍዓበት ዝብለካ ዘሎ ሕጂ እዚ ባርዲኖ ሓሊፍካ ትርግ ዘሎ ብምሉእ እንዳ ሻሂታት ጥራሕ እዩ ነይሩ። ግጥም ኢላ መንእሰይ ኣብኡ። ከምዚኣ ኢላ ደቂ ዲስኮ ትሰምዕ ዋላ ገለ ሰብ። ስራሕ የለ። ተሰጢሕካ መውዓሊ። ካብኣ ተሲኻ ከይድካ ትኸይድ ናብታ ገዛ፣ ታቡኻ ትበልዕ፣ ኻላስ፣ ዝሃቡኻ ስድራኻ ትበልዕ ማለት። ኣቦይ ተኽለኣብ፣ ክሳብ መዓዝ ፖሊስ ጸኒሑ? ጥሮታ ምስ ኮነ ከ እንታይ ይኸውን ሽዑ እቲ ህይወት? ኣቦይ ኣብ ከባቢ 67 ድዩ 68 ጥሮታ ወፂኡ። ጥሮታ ምስ ወፀት እታ ኮምፐራቲቫ ተሪፋ። እታ ዝበልኩ ዓንቶ። ተሓገዝዋ። እታ ኮምፐራቲቫ ምሻላ ብዲስካውንት ገድቡኻ የላን ተሪፋ። ገዛ ጠጠው ኢላ። ሽዑ በረምበራስ እታ ኮምፐራቲቫ ከምፅእ ነብኡ ንስድራ ቤቱ ክሕግዝ ኢሉ ኣብ ፖሊስ ዝኣተወ። ኣው፣ ሕጂ ፍጹምሲ ነዚኣ ንክትፍውስ ኢኻ። እንታይ ሽሙ ተገይራ? ቅድሚኣ እንታይ ነይራ መስለካ? ንጀብህ፣ ንጀብህ ዝብል ክስያት ነይሩ። ናብ ጀብሃ ንኺድ ገለ ዝብል ነይሩ ነው። ሕጂ ኣነ እዚ ስዉእ ዳዊት ወዲ ኣቦኻ ፍስሃየ፣ ካልኦት ነይሮም ገለ ኣርባዕተ ሓሙሽተ ንኾኑ። ንኺድ፣ ንኺድ ኢልና ደሓር ካብ ጀብሃ ከዓ ሃዲሞም ዝመፁ ነይሮም ሽዑ። እዋ። ሕጂ እሞ ናይ ቆልዓ ነገር እዩ ነው። ንዕኦም ድየ ንሓቶም ቅድም ኢልና። መዓስ እዋን እዩ እዚ ሕጂ? መዓስ እዋን እዩ? ከባቢ 69። 69። ገድሊ ብጸልማት ከሎ እዩ። ተረድኻ ኣለኻ? ሕጂ እቲ ናይ ዓዲ ኣብሓ ዝነበረሉ ገለ መለ እኳ እዩ። እዋ። ሃዲሞም መፂኦም። ሕጂ ሃዲመ ዝመፀ ሲ ሞራል ክበካ ይኽእል ድዩ? እዋ። ዓያሹ። ንምንታይ ኢና ንሕና መፂና ዘለና? ኣብኡ ዘሎ ጥፍእ፣ ኣብኡ ምቅትታል፣ ኣብኡ ዘሎ ገለገለ ኢሎም። እንታይ ትቐትልኩም? ንስኹም እንታይ ትቐትልኩም? ንስኹም ጠመንጃ የብልኩም እንዲኹም ኢሉ ኣነ ነቲ ከምኡ ኢሉ ሓቶ ነበረ። ፍጹም ዓሻ ጠመንጃ መዓስ ኮይኖም ዝቐትሉኻ? ኣብኡ እቲ ባርካ ዓሶ ኣሎ። ዓሶ ሓሚመ ኢልካ ምስ ደቀስካ እንካ መድሃኒት ናይ ዓሶ ብሉካ ነቒጽካ ትሓድር። ኣብዛ ከብድና ኣይትኣቱን። ነዚኣ ከመይ ጌርካ ትፈትሓ? ከምኡ እንዳተባህለ ድሕሪ ሰሙን ድዩ ድሕሪ ክልተ ሰሙን ፖሊስ ካብ 78 ክፍሊ ንላዕሊ ዝብል ክታበት ብሬድዮ ይኸደልካ። ኣብቲ ሰምበል ማለት እዩ። እዚ መን ሽም ሒዝዋ ነይሩ እታ ስራሕ፣ እዚ ጀነራል ጎይትኦም ዝብልዎ፣ እዚ ሓጎስ እምባየ ዝበሃል ከዓ ነይሩ። ድሓር ምሳና ነይሩ እንዳ 44 ከማን። ንሱ ከዓ ናቱ ሰክረታሪ ነይሩ። ተሰሪዕና እቶም ተምሃሮ ኩልና። ክቡራት ተኸታተልቲ መደብና፣ እቲ ዛንታ ክንፍትኖ ኢና፣ መወዳእታ ይብሉን። ምስ ኩሉ ጸገማት መንእሰይ ኤርትራ ካበይ ናበይ እዩ ነይሩ እቲ ጉዕዞ እየ ንወዲ በረምብራስ ክመላልሶ ዝደሊ ዘለኹ። ምኽንያቱ ነዚ ወጥሪ እዚ ተሓሊፉ እዩ እዚ ሕጂ በጺሕናዮ ዘለና ተበጺሑ። በሮምቤ ሕጂ ፖሊስ ትድርና እዩ። ብሂኩሞ ኣይኮንኩምን፣ ግን ምርጫ የለን፣ ካልእ ስራሕ የለን። ሕጂ ክትክተቡ ንፖሊስ ኢኹም ትኸዱ ዘለኹም። ናብ ፖሊስ ክንክተብ ከይድና ሰርቲፊኬትና ሒዝና ከይድና። ሰርቲፊኬት ዘለዎ እዩ። ሰርቲፊኬት ካብ ሻብዓይ ስጋዕ 12 እኳ እዩ ዝብል ነይሩ። እቲ ናይ ሬድዮ እንታይ ኢኻ ትብሎ ዝብለካ ዘለኹ። እቲ ኣዋጅ። እወ፣ ሰርቲፊኬት እኳ ኢና ከይድና። ድሓር ተሰሪዕና ነርና፣ የርእየና። ድሓር ቁመትካ ገሌኻ ገለ ርኢ ድመርጸካ እቲ ጎይቶም እብለና። ኣይ ኣለካ ድዩ ባጀል ኣለካ ድዩ ይብለኒ። እወ። ኣበይ ኣሎ? እንዳሎ እታ ሰርቲፊኬት መዝጉቦ ብሎ መዝገብ ምሳይ ነይሩ፣ ግረሲ ነይሩ። የዕብዮ ሽሙ ተኸስታ ብሉ ናይ ሻምናይ ክፍሊ ነይራቶ። ንስኻ ተፅፊልና እቶም ደቂ ገዛውትና ደቂ ሓዝሓዝ መሊእና ኢና ነርና ሽዑ። ኸላስ ከይድና ተኸቲብና። ዳዊት እውን ምሳኻ ነይሩ? ዳዊት ነይሩ ምሳይ፣ ግን ዳዊት ሰርቲፊኬት ኣይነበሮን። ኪድ ኣምፅኣያ ሰርቲፊኬት ኢልዎ። ኣበይ ኣላ ኢልዎስ ገዛ ኢልዎ። ድሓር ኪድ ኣምፅኣያ ኢልዎ። ኸላስ ከይደ። ረዲእካ? ተኸታተልቲ መደብና፣ ገዲም ተጋዳላይ ስዉእ ዳዊት ፍስሃየ እዩ ወዲ ፖሊስ እዚ ንብሎ ዘለና። ናይ ዓርኪ መዘና ንእግረ መንገድና ኣልዒልናዮ ኣለና ንዳዊት። ድሓር ኣይፀንሐን። ናብ 71 ድዩ 70 71። 2። እዚ ፖሊስ ንክተበሉ ዘለና ንሕና 70 እዩ። 70። ትረዳእ ኣለኻ? ንሱ ናብ ንባሕሪ ከይዱ። ኣብዚ ቀረባ ስለ ዝኾነ ዓዱ፣ ኸላስ ኣብኣ ከይዱ፣ ረኺቦም፣ ንሕና ከዓ ደቂ ባሕርና ከይድና ማለት እዩ። ንታዕሊም፣ ፖሊስ ክንእለም። ንትምህርቲ፣ እወ። ፖሊስ ክንእለም። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ሕጂ በሮምቤ፣ እቲ ዘይምረጽሲ ኣብ እዋኑ ተመራጺ ነይሩ፣ ምኽንያቱ ምርጫ ስለ ዘይብሉ ጎበዝ ኤርትራ። እቲ ዕድል ግን ዓቢ ዕድል ማለት እንድዩ ረኺብካዮ። ከመይ ተቐቢሎሞ? ስድራኸ የፍቅዱ ድዮም? በረምብራስ ኣይነበረን ድዩ ሽዑ? እንታይ እንታይ ኢሎምኻ? ክትከዱ ከለኹም ከታይ ምድላዋት እዩ ዘድሊ? ምኽንያቱ ኣብዚ ግዜ እዚ መንእሰይ ኤርትራ ንትምህርትን ታዕሊምን ክኸይድ ከሎ መዓት ምድላዋት ጌርካ ኢኻ ተፋንዎ። እስከ ምስ ናትኩም ኣዛሚድካ። እንጂ እቲ ፖሊስ ንዓይ ሕራይ ምስ በሉኒ ከይደ ኣነ እታ ናይ ክሕግዝ ኢለ እንዲ ሓሲበ ክሕጎሰለይ ኢለ ነቦይ። ኣቦ፣ ኣነ ከምዚ ፖሊስ ኣትየ ኣለኹ። ፖሊስ፣ ፖሊስ ንዓይ ዘይጠቐመ ንዓኻ ኣይጠቕመካን እዩ። ፖሊስ ኣይጠቕመካን ይብለኒ። ኣይሰማዕኩዎን። በቃ ካሊእ ኣማራፂ የብለይን። ከይደ፣ ኻላስ ፅባሕ ኢሎምና ኣሎ። ከይድ በል ተሓይሽካ ኢሉኒ። ከይደ። ከይድና ኣብኡ ተቐቢሎምና። ኣብኡ ኣብቲ ደቀምሓረ ኣብኡ እትው ክትብል ክፍሊ ታዕሊም፣ ክፍሊ ታዕሊም ኢሎም። ክፍሊ ታዕሊም ክትኣቱ ትሒዝካ ኣብ ቀይዲ እያ። ኣትያ፣ ከምዝን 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 ኢሎምና። መጀመርያ መደቀሲና ገለ መታት ገለ ኣርእዮምና። ድሓር ምግቢ ኣበይ ንምገብ፣ ብኸመይ ስነ ስርዓት ንምገብ፣ ገለ መለ፣ ኩሉ መስፍናዊ ዝኾነ ክሳይ እዩ። ጎይታይ፣ ጎይታይ እንዳልካ ኢኻ ትኸይድ። በቃ። እወ። ሕራይ ክትብሎ ከለኻ ነቲ ሓላፊ ሕራይ ኣይኮንካን ትብሎ። እሺ ጎይታይ፣ እሺ ጎይታይ ኢኻ ትብሎ። ጎይታይ ተዘይሓዊስካላ ትቕጻዕ። ኣጉዲልካ። እብለካ ኣለኹ፣ ፊውዳል እዩ ክሳይ እዩ። ድሓር ከምዚኣ እንዳገበርና ድሓር ኣብ ታዕሊም ኣቲና። ታዕሊም ክንኣቱ ከለና ኣብኡ መዓት ሽግራት እዩ። ተዓሊምና ኣብዚ ዲስፕሊን ኣሎ፣ ንከተማ ኣይትኸይድን ኢኻ፣ ኣይፍቀደልካን እዩ። ድሕሪ 3 ወርሒ ምስ ተዓለምና ከምዚ ፑኬት ማን ገይሮምልና፣ 13 ቅርሺ ድየን ገለ እንዳገበሩ ገለ መለ። መቸም ናይ ወንጀል መርመራ፣ ናይ ወንጀለኛ መቀጫ ሕጊ ስነ ስርዓት ዝበሃል፣ እዚ ናይ ቀንዲ ሕግን ስነ ስርዓትን ናይ ኢትዮጵያ ማለት እዩ። ካሊእ ናይ ትራፊክ ፖሊስ፣ ናይ ኩሉ ክሳያት ገለመታት ዘሎ ትምህርቲ ምሂሮምና። ተረዲእካ ኣለኻ? ኩሉ ምሂሮም ኣብኡ መርመራ ገቢሮምልና። እዞም ቀዳማይ ቀዳማይ ዝወፁ ናይ እንታይ ኢኻ ትብሎም ምሻ ኣለኻ፣ ብታዕሊም ዝመርፅዎም ኣለዉ፣ ኩሉ ክሳይ ገይሮም ገለመታት። መን እዩ ሓደ ድሕሪ ኣስራት ካሳ ዝመፀ እንደራሰ ነይሩ፣ ገለ ደረስ ገለ ዝበሃል፣ ንሱ መሪቕና። ምስ ተመረቕና ገሊኦም ናብ ወንጀል መርመራ፣ ገሊኦም ናብ ናይ ሬድዮ ሲግናል ኮሚኒኬሽን፣ ገሊኦም ናብ ትራፊክ ፖሊስ፣ ገሊኦም ተወዚዖም። 100 ሰባት ከዓ መን ሪፖርት ገይሩ ነይሩ ሽዑ? እስራኤል። እዋ። ሕጂ ንሕና ከድና፣ ከድና ወንጀል መርመራ ኣትየ ነይረ ኣነ ፖሊስ። እዋ። ድሓር ኣቲና ገለ መለ፣ ድሓር እንደገና ኣኪቦምና። ድሓር ከምዚ ከምዚ ደሊሉ እስራኤል መፂኡ፣ ሕጂ እንደገና ከም ኮሎኔል መሪፅና። መቋወማ እዩ። 100 ሰባት ኣደነ ልዕሊ 100 መሪፅና። ንስኹም ካብ ሕጂ እኒኦ ፍጡነ ድራሽ ሓሊፍኩም ኣለኹም። ሪፍሬሽን ኮርስ 6 ወርሒ ክትምሃሩ ንደቀምሓረ ክትምለሱ ኢኹም። እምቧ፣ ኣነ ኣይንምለስን። ንሕና ኮማንዶስ ኣይንደሊ፣ ገለ ኣይንደሊ ኢልና ከምዚ ሓውሳ ኣድማ ንገብረልካ። ሕጂ ዕግርግር፣ ደሓን ተማሂርኩም ምምፁ ብድሕሪኡ ገለ ብሉና ኣቦይ ኮሎኔል ሃብተማርያም። 6 ወርሒ ተማሂርና፣ እዚ ታክቲክ ዘለካ ብምሉእ ናይ ኮማንዶ። እዚ ናይ ኮማንዶ ዝብለካ ኣለኹ፣ እዚ ምዝላል፣ እዚ ካብ ጎቦ ሰኢልካ ብኦሜጋ ዝበሃል ከምዚ ኢልካ ትወርዶ ገለ መለታት ገለ ትምህርቲ ብምሉእ 6 ወርሒ ተማሂርናዮ። ማይ ዕዳጋ ደቀምሓረ ጎይና በፂሕና ንምለስ። ብጉያ፣ እዚ ኩሉ ዓራቶ፣ እዚ ኩሉ ገለመታት፣ ገለ ኩሉ፣ ኻላስ፣ ወዲእና። ዚድና ኩሉ ቁስልን ገለመለን ማዳን እዩ ኮይኑ። ደቂ ክንደይ ዓመት ኢኹም ሽዑ? 17፣ 18 ገሌና። 18። ድሓር ምስ ተምሃርና፣ ከምዚ ኢልኩምና ተዓለሙ ኢልኩምና ተዓሊምና መፂእና። ንሕና ግን ኮማንዶስ ክንከውን ኣይንደልን ኢና። ንቦይ ኮሎኔል ሃብተማርያም ርኢና ኩሉ ኩነታትና። ንእስከ እዞም ደቀይ በዚ ኢለ ንበይንና ገይሩ። እንታይ ኮንኩም ኢኹም ነዚኣ ናይ ኮማንዶስ ከምዚ ኣላ ምሽ ንያላ ድያ ገለ ናይ ኮማንዶስ ዝገብርዋ ነይሮም ነዚኣ ተዳ ኣላቶ ንስኹም ባዕሉ እዚኣ እንታይ ኮንኩም ኢኹም ኣቢኹማ ጸሊእኹማ? ኣቦና እዩ እሱ፣ ሓደ ፖሊስ እዩ ኣቦይ ኮሎኔል። ኣቦይ ኮሎኔል፣ እወ። ንሕና ምስ ጀብሃ ከተዋግኡና ክንዋጋእ ኣይንደልን ኢና። ቁልቁል ዝኣፋ እብለካ ኣለኹ። እወ፣ ክርትም ኢሉ ስሒቑ። እወ፣ ስሒቑ። ሻለቃ ለማ ዝበሃል ነይሩ ኣብቲ ስግር። ምን እያሉ ነው ገለ መለ ኢሉ በሎ። ደሓን እዮም ኢሉስ ኣይመለሰሉን። ዝገርም ረኣዩ እቲ ሃገር፣ እቲ ናይ ኣቦ ክሳያት ገለ ተለኻ ክርትም ኢሉ ስሒቑ። ድሓር ንስኹም ንቤት ፅሕፈት ኢኹም ተመዲብኩም ዘለኹም፣ ኣይትዋግኡን ኢኹም እብለና። እዋ፣ እንታይ ኣይትዋግኡን ኢኹም? ድሕሪ ኣቲና ኣቲና ኢና ገለ ብላ ኣይንደልና። ሕጂ ንስኹም ኢሉ ንሕና ገለስ መዲብና ኣለና። ኣነ ዘጠነኛ ሻምበል ትበሃል ዓደርደ ነይራ፣ ናብኣ በፂሓት ነይራ ኣብታ ቤት ፅሕፈት። ሎሚ ከይፅባሕ ከይተዓለ፣ ሎሚ ከይፅባሕ ከይተዓለ። እዚ ሪፖርት ፅሒፉ። እዞም ቆልዑ እዚኦም ኣይገብሩልናን እዮም ኢሉ ተረዳዲኡ። ሕጂ ጎንደር፣ ሕጂ እዚ እንታይ ኢኻ ትብሎ? እዚ ኤሪትራ፣ ትግራይ፣ ወሎ፣ ጎንደር ብሰሜን ኢትዮጵያ እዩ ዝፍለጥ። ተረዳኻ ኣለኻ? ሕጂ ሓደ ጀነራል ናይ ጎንደር ኣብ ኣርማጭሆ ወልቃይት ገለ ርብሹን ኣለዉ ሸፋትሞ ሓንቲ ወጦኒ ካብዞም ኮማንዶስ ሃቡኒ ኢሉስ ርብሽ ነይሩ። ሕጂ ብኸረጃ ንዓና እክብ ኣቢሎም ሓንቲ ሓይሊ ከዓ ነይራ 10ኛ ሻምበል ትበሃል ከዓ ምውጋእ ዳኣበየቶም ነቶም ኮማንዶስ። በዚ ዓዲ ቀይሕ ዶ ምውጋእ ኣብያ ዶ ገለ ሸለላ እንዳረኣየቶም ንጀብሃ ዶ ሸተት ኢላ ሓሊፋ ዶ ገለ ኢሎም ሲ ቀፂዖም ኣብ ደቀ ምሓረ እንዳተዓለምና ከለና ክትቅፃዕ ከለዉ ነይሮም ኣርክትና ምስኦም ኣኻኺቦም ንጎንደር ሰዲዶምና። ሓንቲ በጦሎኒ እዋን። በጦሎኒ እዋን። በጦሎኒ። ክልተ ሓይሊ እየን ነይረን፣ እታ ሓንቲ ሓይሊ ድሓር መሊኦማ። ተረዳኸኒ? እዚ ግዜ እዚ ቦሮምቤ፣ እቲ ሽግር ናይ ስራሕ ምስኣን ዝመፀ ሕርያ ናይ መንእሰይ ኤርትራ እንድዩ። ካልእ ምርጫ ነይርዎ ተዝኸውን ንውትድርና ንገዛኢ ሓይሊ ከገልግል ኢሉ ኣይመረፆን። ሽዑ ግዜ ግን ከምዚ ብዕላል ትሰምዖ ኮማንድስ እንድሕር ተኸቲቡስ ክሳብ ድረፈሉ እዩ ነይሩ። ሓሊፍላ ገዛ ተዓዊቶም ዝዓይነቱ ተዓዊትለይ ኮማንድስ ኮይኑለይ ተባሂሉ ዝድረፍ ዝነበረሉ ግዜ እዩ። ሕጂ ኮማንድስ ምስ ኮንካ እንታይ ዘየሐጎሰካ? ተሰሚዑኒ ንሱ እኮ እዩ ንዓይ ንሕና እውን የለና እኮ። እዋ። ኣብቲ ኮማንድስ ኮይኑለይ ይብለካ ኣለኻ ሲ ኣደይ ከምኡ ይተርፍን እያ። እተን ኣብ ዓድታት ዝነበራ ምናልባት ከምኡ ተርፋ ነይረን። እዋ። ኣነስ ኣቦይ ሲ ኣይትእቶ ኢሉኒ እኮ እዩ ዝብለካ ዘለኹ ንዓይ። ደሓር ኮማንድስ ምስ ኮንኩ እባ ኣቦ ሕጂ ኣነ ገዲፈ እየ። እንታይ ኮንካ? ኣብ ኮማንድስ ኣእትዮምኒ። ኮማንድስ ወዲ ኮማንድስ ዝበሃል የለን። ሕጂ ቅድም ነጊረካ ኣቢኻ ኪድ ባዕልኻ ትፈልጥ ኢልኒ። ከምኡ ኢልኒ ኣቦይ። ሕጂ ከምኡ ዝበሃል ነገር የለን ኢልኒ። ኣቲኻ እንዲኻ ኢልኒ። ተረዳኻ ኣለኻ? ሕጂ እንታይ መሰለካ መድረኽ እንዲ መድረኽ እኮ እዩ። እቲ መድረኽ እኮ እዩ። እቲ መድረኽ ነው። እቲ ኮማንዶስ እኮ ስትራይኪንግ ፎርስ እዩ። ቅድሚኡ ስትራይኪንግ ፎርስ ዝበሃሉ ነይሮም። በዓል ሻለቃ ያሲን፣ በዓል መልኣጣዋ ማለት እሶም እዞም ኣቦይ ኮሎኔል ሃብተማርያም በዓል ገለ ዝዋግእሉ ዝነበሩ። ንሳቶም እኮ ምስ ጀብሃ ዋግኡ ነይሮም እዮም። ተረዲእካ ኣለኻ? ንዕኦም ሕጂ ክሕይልዎም ጀመሩ እዮም። ነታ ስትራይኪንግ ፎርስ ናብ ኮማንዶስ ኢሎም ኣምፂኦም። ተረዲእካ ኣለኻ? ፖሊስ እኮ እዩ። ፖሊስ። ኩሎም ፖሊስ እዮም። ስፔሻል ፎርስ። ደሓር ኣቢሎም፣ ኣቢሎም፣ ኣቢሎም ግን ናብ ጦር ሰራዊት እዮም ኣእትዮማ። ደሓር ንሕና ምስ ከድና በረኻ ከለና ገለ መለ ከም ዝሰማዕኩ ናብ ጦር ሰራዊት። ሕጂ እቲ መድረኽ እዩ። ሽዑ 83 እንዲ ነይሩ እቲ ክታበት ናይ ኮማንዶስ፣ እቲ ቀዳማይ ኮርስ ኮማንዶስ ዝበሃል። 63። ናይ በዓል እስመላስ ጎይትኦም፣ ናይ በዓል እቶም ዓበይቲ ክሳያት ገደምታት ገለ ዝነበሩ ተኣኻተሎ። 63። ሽዑ ካሊእ ነገር እዩ ነይሩ እኮ። ዝፈልጦ የለን። እቲ ፖለቲካ ናይ ክሳይ እውን ደሓን ስለ ዝነበረ ከምቲ እቲ ሃገራዊ ቃልስስ ኣይተጓሃሃረን። 61 ተጀሚሩ እቲ ሰውራ። 62 ከዓ እታ ፌደሬሽን ኩሎም መልሓቕ ዝገበሩላ እያ። 63 ኣታካ ከዓ ነዚኦም ከቲቦም። ሽዑስ ዝፈኩስ ኣይነበረን። ኣብ ምእታውሲ ከምዚ ዝና መብዛሕትኦም ከምኡ እንታይ እዮም ነይሮም? ሸፋቱ ዝነበሩ ናይ ኤርትራ ርኢኻ ኣለኻ? ብምሉኦም እቶም ሸፋቱ እተው ኢሎም፣ ካላስ ከምዚ ክንገብረልኩም ኢና፣ ከምዚ ክንገብረልኩም ኢሎም ኣብ ኮማንዶስ እኮ እዮም ኣእትዮም። ማልያ ነይሮም ሸፋቱ፣ ኣነ ዝፈልጦም ኣብኡ ዝነበሩ ሸፋቱ። ብረት ዝፈልጡ፣ ገለ ዝፈልጡ፣ እንታይ ኢኻ ትብሎም? ሕጅስ ከምዚ ዝና እዩ ነይሩ ሽዑ። ሽዑ ዝና እዩ። እቲ ክሳይ ስለ ዝነበረ፣ ሕጂ ነቲ ዝና ዝነበረ፣ ነቲ መድረኽ ክድረፉ ኸዓ ሕጊ እዩ። እወ። ወረ ከምዚ ዝበልካዮ፣ ንዕኡ ዝጻባእ ምዕባለታት ሰውራ ኤርትራ ኣይበጽሐን። ኣይነበረን። ኣይበጽሐን። እወ። ሕጂ ኮማንድስ ኢትዮጵያ እዚ ካብ ኤርትራ እያ ኮማንዶ መሪጻ። ስለምንታይ እዩ ካብ ኤርትራ ተመሪጹ? ገረብ ብሓኽላ። እወ። ገረብ ብሓኽላ ዝበሃል ትፈልጦ ዲኻ? እወ። ንሓንቲ ሃገር ከተጥፍእ ተደለኻ ወዲ ሃገር ክትሕዝ ኣለካ። እዚኣ ናይ በዓል እስራኤል ሲስተም ገለመታት ገለ። ደሓር ቀጺሉ እኳ እዩ ዝኾነ ይኹን ነገር ገለመታት ገለ። ራእዮ እንደዚ ፖለቲካ ኩነታት ገለ ሕጂ። ሱዳን ግርጭት ተለካ፣ ደቂ ሱዳን ክትሕዝ ኣለካ፣ ምስ ክሳይ ተለካ፣ ከምኡ እዩ እቲ ሲስተም። እዚ ኸዓ፣ እዚ ደሓር ንሕና ምስ ነቕሓና ዝፈለጥና። እዚ ገና ንኣሽቱ ከለኹም ሲ ትሰምዕዎ ነይርኩም ማለት እንድዩ። ኮማንድስ ቀዳማይ ኮርስ፣ ካልኣይ ኮርስ ምስ ወፀ ኢትዮጵያ ብልክዕ ተዓዊታትሉ እያ እኮ። ኣድማዕነቶም፣ ንሕና እኮ ክነግረካ፣ እቲ ኮማንዶ ዝበሃል ኣይደለናዮን። ምክንያቱ ንሕና ምስ ጀብሃ ማጀብሃ ክንዋጋእሲ ድልየት የብልናን። ንሕና ኣብዚኣ መፂና እታ ሕጊ ናይ ፖሊስ ዘላ ክሳይና ጌርና፣ እታ ኮምፓራቲቫ ጌርና፣ ኣሕዋትና ሓጊዝና ከመይ ንበልዕ፣ ከመይ ንነብር፣ ንከምዚ እቲና። እዚ ዛንታ እዚ ዳርጋ ዛንታ ኣባሓጎታትና እዩ። ንውሑዳት ከኣ ዛንታ ኣቦታት ክኸውን ይኽእል እዩ። እቲ ምርጫ ኣብዝን ክንድዝን ዘእተወ፣ ከምቲ ዝበልናዮ፣ ጎበዝ ኤርትራ ሕርያ የብሉን፣ ስራሕ የብሉን። ነዛ ንኽነብርን ስድርኡ ክኣልን ኢሉ ዝመርጾ ምርጫ እዩ። ግን በቲ ሓደ ከኣ እንታይ ኣሎ? ኮማንድስ ቀደም ክኹተቡ እንከለዉ፣ ሰውራ ኤርትራ ገና ፍሕንሕንሕ ዘይበለ፣ ምስ ኣሕዋትና ዶ ክንዋጋእ ዘብል ኣይነበሮምን። እዝን ክንድዝን ከኣኒ ኮማንድስ ኮይኑ ተባሂሉ፣ እቲ ግርህነት እውን ኣሎ። ነቲ ስርዓት ጽቡቕ ሰሪሕሉ እዩ። ከም ኤርትራውያን ሓይልና ምናልባት ኣርእዮም ምኾኑ። እዚ እውን ኣሕሪዎ፣ ነዚ ኩሉ ኢትዮጵያ ገዲፉ ሰሜን ኢትዮጵያ ኢሉ ካብ ኤርትራ መምረጺ ምኽንያት ንኮማንድስ። እቲ ዘይስገር ግን በቲ ምሁራት ክሕውሰሉ ደልዩ። ምስ ሓወሰ ከኣኒ ናይ ነገር ምሁራትን ደቂ ከተማን ከኣኒ ድሮ ተቃውሞ ኣምጺኹም። እወ፣ ልክዕ ጽቡቕ ኣለኻ። ሕጂ ኣብ ግዜኹም ከኣ ንቁሩብ ሰውራ እውን። እወ፣ ሕጂ እንታይ መስለካ፣ ትኽክል እንዲኻ ትብሎ ዘለኻ። ንሳቶም ሕጂ ካብ 63 ክኸይድ ከሎ፣ ልክዕ እቲ ሰውራ ኤርትራ እውን፣ እቲ ቃልሲ ናይ ኤርትራ ኣብቲ ዝድለስ ኣይመፀን ነይሩ። ትሑት ደረጃ እዩ ነይሩ። ነዚ እውን ኣፍልጦ ኣይነበረን ኣብቲ ዓድታት። ድሓር ዝና ነይሩ፣ ጉብዝና ነይሩ፣ ካሊእ እውን ተመርዕዮም እውን ደቆም ኣዕብዮም እዮም። ደቆም ኣምሂሮም እኳ እዮም እዞም ኮማንዶስ ክነግረካ ኣነ። ክንደይ ኣብ ካሊእ ደረጃ ዝበፅሑ ኣለዉ ደቆም። ዋላቶም ምሳይ ዝነበሩ ጎንደር ክንደይ ተማሂሮም ክንደይ ክሳይ ዝገበሩ ሰባት ኣለዉ። ኣመርዓዉ። ኮማንዶስ በፂሖም ከይዶም ሲ ኣኪቦም ኣመርዓዉ ኣብቲ ዓዲ። ሕጂ ተማኡ ዘለዉ ኳ ኮኑ። ከምኡ ገይረ ዘይምርዓው ገለ ዓይነት ምሽ ኣለካ። ከምዚ እቲ ሕቶ እቲ መነባብሮ ናይ ቁጠባ ዝነበረ ገለ መለ ገለ እዩ። ሕጂ እዚ ኣብቲ ግዜና ምስ መፀ ግን ከምዚ ዝብለካ ኩሉ ነገር ስለ ዝርድኣና ዝነበረ መጀመርያ እቲ ናይ ሰውራ ኩነታት ኣብ ሓንጎልና ገይርና ኣለና። ካልኣይ ነገር እሱ ከዓ ከምዝን ከምዝን እንድዩ ኢሎም ኣምፂኦምና ኢና መፂና ዘለና። ስለዚ ንሕና ከምዚ ኢሎም ኣብኡ ኣምፂኦምናስ ንስኹም ኣይትዋግኡን ኢኹም። ንስኹም ኣብ ቤት ፅሕፈት እዮም ትኾኑ ምስ በሉና ሲ እታ ቤት ፅሕፈት መን ኣለዋ? እንታይ ድያ እሳ? እታ ቤት ፅሕፈት እኮ ናይ ኮማንዶስ ቤት ፅሕፈት እያ። ስለዚ ንሕና ነጊርናኩም ኢና ኣቦይ ኮሎኔል፣ ንሕና ምስ ኣሕዋትና ክንዋጋእ ኣይንደልን ኢና። ንሕና ፖሊስ ተኸቲብና በታ ፖሊስ ዝበልኩምና ኣብዘን ጣብያታት መንዲብኩም ተስርሑና ተኾንኩም ኣስርሑና፣ ተዘይኮይኑ ከዓ ግደፉና ምስ በልናዮም እዚኣ ኩላ ነገር ምስ ተረድአቶም እዚኣቶም ሲ ኣብዚ እውን ፅባሕ ንግሆ ኮፍ ክብሉ ኣይክእሉን እዮም ዝብል መደብ ስለ ዝነበሮም ምስታ ንጎንደር ትኸይድ ነበረት ጉጅለ ናይ ኮማንዶስ ምስኣ ጥርንፍ ኣቢሎም ንጎንደርና ኣጥፊኦምና። ካብ ገድሊ ርሒቖምኹም። ጎንደር ርሒቑ እየ። ወት መንቋሕቋሕታኹም ርኢ ስለ ዘለዉ እንድዩ። ጎንደርና ኣርሒቖምና። ንሕና ከዓ ኣይሓመቕናን። ኣብ ጎንደር ጽናሕ እስከ፣ ካበይ ብኸመይ ብምንታይ ኬድኩም ንጎንደር? ብጎንደር ብማኪና በዘን መርቸደስ፣ ብመርቸደስ በዚ ጌርና ብመንደፈራ ዓዲ ኳላ ጌርካ ብዓድዋ ብሽረ እዚ ኩሉ ለማልሞ ዝበሃል ጎቦታት ተረዲኻ ኣለኻ። ንዑ ወፂና ጎንደር ኣቲና። 530 ኪሎ ሜትር እያ እታ ጎንደር ካብ ኣስመራ። ክንደይ ኢኹም ሕጂ? ክንደይ ትኾኑ? ኩልኹም ከዓ ትፋለጡ ኢኹም፣ ኤርትራውያን ኢኹም። ኣሕዋት ወረ እስኻ ኸ ብፍላይ እቶም ንሕና ንኣሽቱ ተምሃሮ ዝብለካ ዘለኹ መታዓቢቲ ደገ ገዛውቲ ገለ መታት ገለ ብሓንሳእ እናቶም ብሓንሳእ ዝኸድና ካልኦት ኣብኡ ዝኣተና ገለ። ጎንደር ከመይ ተቐበለኩም? ጎንደር ብጣዕሚ ፅቡቕ። ጎንደር መዓት ሽሻይ ነይሩ ሽዑ። ኩሉ ሕሱር እዩ መነባብሮ፣ ኩሉ ሕሱር እዩ። ኣብኡ ከዓ በጊዕና ኣምፁልና፣ በጊዕና ንሓርድ ገለ መንእሰያት ኢና፣ ደሞዝና ኣለና፣ ገለ ኣለና፣ ቆለል ንብል፣ ፊፅ ፊፅ ንብል፣ ኣብኡ ከይድና ኮፍ ኢልና። ሓተና ብልና፣ ገለ ብልና፣ ገለ ብልና፣ ሓንሳእ ንክስታይ ወስዱና። ጎንደር ነቲ ቤገ ምድር ዝበሃል እቲ ልክዕ ከም ኤሪትራ እየ ዚኣ ኣነ። ኤሪትራ ዘይረገፅኩዋ የላን ምሽ? ልክዕ ነግረካ ኣለኩ፣ እታ ጎንደር ኣነ ልክዕ ከም ኣፈልጣ። እዚ ርማጭሆ ዝበሃል ወልቃይት ዘለካ፣ ኣስማራ ዘለካ፣ ናይ በዓል ላስታ ዝበሃል ቦታታት ዘለካ፣ እዚ በዓል ኣዲስ ዘመን ዝበሃል፣ በዓል ሃሙሲት ዝበሃል፣ በዓል ኣሎ፣ ንጎንደር ሓሙሲት፣ ምፍራዝ፣ ማክሰኝት ገለ ብምሉእ ዘይረገጽኮ ወልቃይት ጸገዴ፣ ኣርማጭሆ፣ ኩሉ እዚ በዓል ሑመራ ዘለካ፣ ዓብደራፍዕ ዝበሃል፣ ገለ ዓለባ ዝበሃል ኣለካ፣ ስፋዋ፣ ዋላ ትኽልካ ጉራርዋ ሃገርካ ንመተማ፣ መተማ ጭልጋ ገለ መለታት፣ ኩሉ ኣነ ዘይፈልጦ የለን። እቱ ምስ በልኩም በሮምቤ፣ እቲ ጀነራል ተቐበለኩም ዶ? እንታይ ኢሉ ኣላልየኩም? ከመይ ከ እቲ ጽልዋኹም ኣብቲ ህዝቢ? እና እዚኦም መጺኦም ዘለዉ ብጭቆትኩም ከይትዛረብዎም። እዚኦም ናይ እስራኤል ተማሃሮ ኮማንዶ እዮም። ስለዚ ጽባሕ ንግሆ ከምዚ ገቢሎምና ገለ ይትብሉ። እሶም ኣይትንክፉ። ሕጂ ትዕቢት ነይሩ፣ እቲ ጎንደር ዝፈልጦ እሱ። ትዕቢት ኣለዎም፣ ገለ ገለ እዩ ዝበሃል። ግን መሳኪን እዮም፣ ንሕና ከም ዝረኣናዮም፣ ጽቡቕ ተሓባቢርና። ጽቡቕ ገይሩ ሒዙና፣ ኣኽቢሩና እቲ ሰብኣይ። እወ፣ እንታይነትኩም እውን ገሊጹሉ እዩ ነቲ ብለና፣ እቲ ሰብኣይሲ ብጣዕሚ እዩ ዝፈትወና ነይሩ፣ ንዓና እቲ ጀነራል ኣለና ወልደ ዝነበረ። ሓደ ነይሩ፣ ኣርገና መራሒና እዩ፣ ሰርጀንት ገለ ነይሩ። ክብራ እኳ እንደባ እዮም ዝብልዎ። ዓርኪ በዓል ወልደ ዳንኤል እዩ። ናቶም መዘና እዩ እቲ ክሳት ገለ። በዓል ሽመላሽ፣ በዓል ገለ በለታት ገለ። ከምዚ ኢሉ ክኸይድ ከሎ ጉብዝና፣ ቁምጣ ስረ ገይሩ ክኸይድ ከሎ ኣብቲ ጎንደርሲ ብፍኒስራ ርእዮ በቲ መምርያ ናይ ጎንደር ኮይኑ። ተረዳእካ? ክብረኣብ ጸውዕዎ ኢሉ። ከይዱ ደይቡ ክብረኣብ ኣብቲ ፓላሶ ረኺብዎ። ክብረኣብ፣ እወ። እዚ ከም ኣስመራ ኣይኮነን። ዳሕራይ መዓልቲ ከምዚኣ ጌርካ ከይትኸይድ በዚ ከባቢ ኢሉ። ይሄ ገለ ኢልዎ፣ ኖ፣ ሓያል እዩ ክብረኣብ እኳ እንደባ። ኖ፣ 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 ዘሎ ዓይኖም ሕሳዳ። ምሳሌ ከምዚ ሕሳዳ፣ ከምኡ ከይኮነ እዩ ሓልዩሉ ነው። ዝገርመካ ከምኡ ኢልና ከይድና ንሑመራ ሲ፣ ኣብ ሑመራ ሓንቲ ተከዘ ኣላ። ተከዘ ምሳሌ ካትሩባ፣ ኣብታ ተከዘስ ሓንቲ ጎቦ ኣላ፣ ንእሽቶ ከምዚ ዓባይ ጎቦ። ሕጂ እታ ተከዘ መጺኣስ ከምዚኣ ኢላ ኣብዚኣ ትመጽእ፣ እቲኣ ንጸጋም፣ እቲኣ ናብዚ ከይደንሲ፣ ጎቦ ከይደንሲ፣ ኣብቲኣ እንድሕወሳ። ኣብታ ትሕወሰላ ቦታ ሓንቲ ሰርኩሌሽን ትፈጥር እያ ማይ። ከምዚ ኣዙሪት ንብሎ ምሽ ኣለካ? ኣብኣ ንሕምብስ ኢና ነው። ሕጂ ክልተ መይቶም፣ ገደ ግደን የማነ መርዕድን ገለ ዝበሃሉ ሕምብሶስ ሒዛቶም እሳ። ዋላ ልጡጥ እያ ተእቱ። ከምዚኣ ምስ ሓዘቶም፣ ክብራ እኳ ደሞ ጣዕ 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 ኣቢሉ ክዳኑ ከውፅኦም ንዖም። ንክልቲኦም ኣውፂእዎም ስ ንዑ ሒዛቶ። ግርማይ ገረ ንጉስ ዝበሃል ነይሩ፣ ወዲ ሽማ ንጉስ ኣትዩ ከውፅኦ ንኳን ደባ። ገጂፍ እዩ፣ ሓያል እዩ፣ ነብሱ ገለ በለታት ገለ ኣውፂኡ። ኣውፂእዎ በቲ ገለ ሳምቦ ሳምቦ ኢልካ ክሰተልካስ ከይዱ። እወ፣ ኩልናስ እንታይ ይረኣየና ነይሩ መሰለካ፣ እታ ጀነራል ሲም ዝበሎ። ዓይኒ ከይኮነካሲ ከምዚ ኢልካ ትኸይድ ገለ ዝበሎ፣ እሳ ጥራይ ትረኣየና። ምሻለካ ምስቲ እምነት፣ ከምኡ ኢልና ሲ ገለ በለ። ሕጂ ኣብኡ ጽቡቕ ገይሩ ዝሕዘና ነይሩ ሰብኣይ ባይ ዘወይ። ካብኡ ከምዚ ጽቡቕ እንዳኸድና ከለና ነገር መጺኡ። ኩሉ ንሕና ምስ መጻና፣ እዚኣቶም እስራኤል ተማሃሩ ሓያላት ወታደራት እዮም። ኣብዚ ጠንከስ ዝበለ ብዝኾነ ይኹን ዓዲ ገለ ዶ ገለ ገለ ምስዚኦም ጠንከስ ዝበለ ኣኺልዎ እዩ። ስለዚ ክብረትኩም ሓሊኹም ኢሉ ዳርጋ እዚ ንብምሉእ እዩ ጎንደር እዩ ዝሰምዖ ዘሎ። እዚ ከምዚ ምስ በለ ኮነ እንታይ እንዳኾነ ከይዱ መሰለካ? እቲ ናይቶም ሸፋቱ እንታይ ኢኻ ትብሎ? ናይ ምስላም፣ ናይ ገለ ናብኣቱ ናብ መንግስቲ ገለ መለ ክመጽእ ጀሚሩ። በዚ ከምዚ ተራእዮም ገለ መለታት ትበሃል ንኸይድ ኣይጸንሑን ብድሕሪኡ ኣትዉ። እቲ ሽፍትነት ከኣ ኣብኡ እንታይ መሰለካ? ብረቱ ሒዙ ኸይድ፣ ገለ ከታቲሩ ንዓዱ ምለስ፣ ገለ በለ፣ ከምኡታት እዩ ዘሎ። ኣብዚ ተኣኻተሉ ኣይኮነን። ከምኡታት ነይሩ፣ ጸጥ ኢሉ ነይሩ። ንዓና ብትኽክል ኣብ ክስታይ ደኣትወና፣ ኣብ ኲናት ደእትወና ሃይለ ስላሴ ምስ ወደቐ እዩ። ሃይለ ስላሴ ምስ ወደቐ፣ ናይ ሃይለ ስላሴ ተረፍ ክሳይ ዝነበሩን ናይ ሃይለ ስላሴ ድመጹን እቶም ኣብኡ ዝነበሩ መሳፍንቲ ደግያት ማደግያት ገለ ዝበሃሉን ሃይለ ስላሴ ኣቢሎም ንዓና ከምዚ ሃይማኖት ናይ እስላማይ መንግስቲ ከምጹልና ዶ ገለ ኢሎም ዘለዓዓልዎምን ኣብ ኲናት ተፈጢሩ። ኣብ ደብረ ታቦር ጋይንታ ኣውራጃን ፋርጣ ኣውራጃን ዝበሃላ ክልቲኤን ብምሉእ ከቢበንኦ ነቲ ሰራዊት ናህና ማለት እዩ። እንታይ ዝኾኑ እዮም እዚኦም ሕጂ ሰራዊት ድዮም? ሃይለ ስላሴ መለስ ኣለዎ ስልጣኑ ዝብሉ። ሕጂ እንደራሴ ሲ ሒዝና ከይዱ። ሕጂ ፐርሰናል ኣነ ኣብኣ ኣይነበርኩን ኣብታ ኲናት። ኣብ ካሊእ እየ ነይረ። እንጂ ደሓር ተረዲኻ፣ እዞም ኩሎም ዝኸድና በጠሎኒ እየ ዝብለካ ዘለኹ። ከይዳ ጦር ሰራዊት ነይሮም ገለ 65 ኣብቲ ኣዘዞ ዝበሃል ቦታ ኣኻኺቦም ኣብኡ ኣትዮሞም ኣርባዕተ መዓልትን ለይትን ኲናት ተኻይዱ። ኩሉ እቲ ህዝቢ ብኻራ ኣትዎም፣ ብገለ ኣቱ፣ ብገለ ኣቱ፣ ብኩሉ ተኣኻትሉ ዝኣቱ እቲ ህዝቢ። እቲ እንደራሰ ሞይቱ፣ 42 ኤሪትራውያን ናህና እዞም ዝብለካ ዘለኹ ማለት ኣብኣ ሞይቶም። ኣብቲ ውግእ? ኣብኣ ሞይቶም ብለካ ኣለኹ። ክንደይ ኣሕዋትና ኣዕሩኽትና ገሊኦም ደቂ ኣተከሌዛን ገሊኦም ደቂ ኣዝየን ገሊኦም ደቂ ገለ ምሳይ ዝተኸትቡ በዓል ብርሃነ ገብረሚካኤል ተባሃለ ወዲ ኣዝየን ነበረት። ኣብ በርኔንተ። ተረዲኻ ኣለኻ? ሕጂ እቶም ተረፍ መረፍ ንሕና ነበርና በቲ ጣላ ኣውራጃ ብካሊእ ቦታ እየ ወፊረ ነይረ ኣነ ኖ። ሕጂ ተኣኪብና ንክሳይ ንኸይድ በልካ ንዓብድራፍዕ። እዋ። ድሓረ ግዜ እዩ። ኣብ መገዲ ከሚን ገይሮም ኲናት ግደፎ። እዚ ዳንሻ ገለ ዝበሃል ዘለካ በዓል ወያነ ኲናት ዘካይዱ ነበሩ። ዳንሻ ቅድሚ ምብጻሕካ ኣሎ ጫካ በረኻ በቃ። ሕጂ እቲ ቦታ ከመይ ይመስለኩም? እዚ ኣርቃይ ዝበሃል ምሰለካ ገረብ? ኣርቃይ፣ እዋ። ኣርቃይ ጥራይ መሊኡ እቲ ጫካ። ተሓረካ ኣለካ ጠናነግ። መገዲ ክትከይድ ኣይትኽእል ኢኻ። ናብ ዝኾነ ይኹን መገዲ ሰብ መሪሕካ የላን ቀጣን መገዲ። እቲ ኲናት ብጎኒ ኮይኖም ትኩሱልካ፣ በየን ትኩሱ ኣለዉ ከማን ኣይትሪኦም ኢኻ። በቲ ፋሕ ኢልካ፣ በቲ ክስታይ ጌርካ ገለ ገለ። ተኽለ ሃይማኖት ዝበሃል ሓደ ሞይቱና ስኢንና ይብለካ ኣሎ። እምባእ። ስጋ ኪዳነ ስኢንናዮ፣ በየን ክንኣቱ፣ በየን ከተብል ዋላ ገለ ገለ። ስኢንናዮ፣ ስኢንናዮ፣ በቃ፣ በቃ ከድና ገዲፍናዮ። ስኢንናዮ ጠቕላላ። ሕጂ ከድና ከምዚኣ ኢልና ሑመራ ንኣቱ። ካብ ሑመራ ራብያ፣ ባህሪ ሰላም፣ ዓብደራፍዕ ትበሃል ኣላ። ዓብደራፍዕ ናይ ኣርማጭሆ ከተማ እያ። ናይ ወልቃይት ከተማ ምሽ ሑመራ ትበሃል ኣላ። ናይ ኣርማጭሆ ኸዓ እታ ዓብደራፍዕ ትበሃል ኣላ። ኣብኣ ኸዓ ናታ ኣመሓዳሪ ኣለዋ ገለ መለ። ኔርና ኔርና ኸዓ ኩሎ እዛ ወልቃይታ ዘሎ ኣርማጭሆ ዘሎ ኸዓ ተሰብሲባ ኸዓ ንዓና ክበበና። ሓንቲ ጋንታ ኮይና። እምባእ። ዋ፣ ትቃትል ዘለኻ። ሓንቲ ጋንታ ብለካ ኣለኹ። ከቢባትና ግደፎ ዳርጋ ከምኡ ኸውን ሰለስተ መዓልትን ለይትን ኲናት ድዩ ገለው። ሕጂ እንታይ ጸገም ነይሩ መሰካ? እቲ ገዛውትናስ ከምዚ ኣጓዱ እዩ ነው። ሕጂ ንዓ ፈሊጥና ንሕና ብምሉእ እንተን ኤምደድ ናህና ኣብቲ ድፋዕ ኢና ኣምፂእናዮ ነርና። ኣብቲ ቅድሚ ድፋዕና ኣብቲ እማን ምእንቲ በርከቲ ኣጓዱስ እንድሕር ተኩሶምሉስ ይቃጸል ኢና። እዋ። እዚኣ ጌርና ኩሉ እቲ ገዛውትና ክቃጸል ጀሚሩ። ገለ ገለታት ገለ ጌርና ለይቲ መዓልትን ለጥ መሰበልናዮ። እቲ ኲናት ናተ እንታይ መሰካ ከምዚ ናይ መስፍናዊ ኲናት እዩ። እዋ። ያላ ተገደም ክብላ ከለዋ ጥሩምባ እየን ዝነፍሓ። ፋም ደብሎ። ካላስ ኩላ መፅያ ድቕድቕ ትብለካ ተረጎረጎረጎ። ከምዚ ናይ ስፓርታክስ ኲናት ቀደም ንሪኦ ነበርና ናይ ፊልም ልክ ከምኡ እዩ። እስኻ ሕጂ ቅድሜኻ ዘሎ ብሬንካ ዘሎ ገለ ዘሎ ገለ ዘሎ። ብድሕሪ ለጥ ኢለን ፋም ኣቢለን ምስ ተደምሰሳ ኩለን ጠንጢለን ከይደን። ተረድኻ ኣለኻ? እዚ ከምዚ ጌርና ኣብታ ሩባ ኸዓ፣ ካብታ ሩባ ኢና ዓንገረብ እያ ትበሃል። ኣብኣ ኸዓ ማይ ክንቀድሕ ኢልና ምስ ከድና፣ በቲ መገዲ ባህሪ ሰላም ዝበሃል ኣለካ፣ በቲ መገዲ ናይ እንተኣሽም ኮይነን መፅአን ተኩሰን፣ መጅሙዕ ተኩሰን፣ ክዳና ፍስቶ ኢና ንመልእ። እቲ ፍስቶ ኣብቲ ልዕሊ ማርቸዲስ ኣሎ፣ ከምዚ እንዳገበርና ኢና ንመልኦ ካብቲ ሩባ ነው። ገብረ ሓጎስ ዝበሃል ከመይ ደኣ መሰለ እዚ ውህነ ትበሃል ዓዲ ምሳሌ ኣብ ጥቓ ዓዲ ቀይሕ ወዲ ውህነ እዩ። ከመይ ደኣ መሰለ ብለካ ቀቲለና ኣለና ካብኡ። ሕጂ ዝብለካ እቲ ኮይና ከምዚታት እዩ ነይሩ ሓሊፉ። ንሓራይ ኣብ መጨረሻ ኢና ንብሎ። ሓንቲ ጋንታ ኸ በጠሎኒ ምልእቲ ተደምሰሰቶ ቦታ ሲ ይብለካ ኣለኹ። በጠሎኒ 25 እንድያ ገለ ትበሃል ናይ ኣምሓራ እሶም ደምሲሶማ። ነታ መተማ ተቆጻጺሮማ። ትረድእ ኣለኻ? ሃብቱ ዕዋዝጊ ዝበሃል ወዲ ዓዲ ሸኻ እዩ፣ ቀደም ሽፍታ ዝነበረ፣ እሱ እዩ ዝመርሓ። ነታ ጋንታ? ነታ ጋንታ። መርሓ ጋንታና እዩ። ካላስ መሊስናያ እታ ቦታ። መሊስናያ፣ ሄሊኮፕተር ናይ ደርጊ ወሪዶም፣ ናይ ገለመለ ወሪዶም። ኢትዮጵያ ሀገራችን በእናንተ ኤሪትራውያን ነው ኮርታ የምትኖረው ስጋዕ ዝብላ እተን ኣምሓራ ንዓና። መን ነይሮም ሰን መስለካ? እዚ ሻለቃ ነጋሽ ነይሩ። እዋ። ሻለቃ ነጋሽ፣ እሶም ኣባላት ናይ ደርጊ መፂና። እዚ ዋኢልና ካላ ኢና ገለ መላት ገለ። ደሓር ነርና፣ ነርና፣ እዚኣ ምስ ተወደአት፣ ንሕና ነርና ክልተ። ኣታ እንታይ ኣነ እንታይ ኢልና ካብ ጎንደር ኢና ትሒዝና ወዲብናያ እታ ጉዳይ ገለመታት ገለ ገለ። ድሓር ተመሊስና ኣብቲ ርጉእ ግዜ ኣላ ሰላም ገርና ገርና እዚኦም ንሕና ከድና ምስ ኣሕዋትና ምውጋእ። እቲ ዝደለይዎ ናይ ጸጥታ ጉዳይ ፈቲሕኹሞ? ፈቲሕናሎም። ኣላስ እና ብላ ብላ 15 ሰባት ኣነ ንዝዓርከይን ጠርኒፍናዮም ንሱዳን። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ክቡራት ተኸታተልቲ መደብና፣ እቲ ታሪኽ ማእለያ ኣይብሉን። ሓደ ባህ ዝብለካ ነገር እንተሃልዩ፣ ከም ኤርትራዊ ዘጃህረካ ነገር እንተሃልዩ፣ ኤርትራዊ ኣብቲ ሃሉፍቲ ብኣፍልጦን ዘይኣፍልጦን ክግበር እንከሎ፣ ናይ ስጋ ዝበሃል ግን ካብ ኤርትራዊ ኣይተርፍን እዩ። እንታይ ጽልዋ ነይርዎም? መዓስ ከ ከመይ ኮኑ? ገና ከዕልለና ናብ ወዲ በሮምብራስ ከብለኩም እየ። በሮምቤ፣ መጀመርያ እንታይ ነይሩ ዕጥቅኻ? ዕጥቅኻ እንታይ ነይሩ? ብረትካ? ብረት ተማሃርኩሉ ቀደም? ዋ። ጓንዴ ነይሩ። ኣብ ዓሸራ። ኣብ ዓሸራ ነይሩ። ድሓር ኣብቲ ክስታይ ምስ ሓለፈ ግን ማስ ጠመንጃ ማስ ብረት ዝበሃል ነይሩ። ማስ ብረት ነይሩ። ኣነ ግን ምክትል መድፋዓጂ ነይረ። ብሬን። ኣማረ ዝበሃል ነይሩ ቀንዲ መድፋዓጂ። ኣነ ከዓ ምክትሉ ኮይነ። ሓደ ከማን ወዱ ከማን ቴሌኮሙኒኬሽን ዝሰርሕ ኣሎ ብዚ ነቲ ማረ ረኺብኒ ነይሩ። ተሓጒሰ ከማን ትወዱ ምስ ረኸብኮ። ኣነ ምክትል ነይረ ናይታ ማስ ብሬን። ማስ ብሬን ናይ ፈረንሳ ስራሕቲ እዩ። ብጣዕሚ፣ ምስ ድሓር ዝረኣኽዎ እኳ ብዙሕ ኣይመርፆን እየ እቲ ብረት። እዚ ሓባር በዝሑ ክሰፋ እዩ። ትኩሰላ ዘለካ ቦታ ቀልጢፋ እያ ክሳይ ትኸውን። ከምዚ ናይ ብቴን ዓይነት ትክ ገይሩ ክሳይ ዝገብረካ ከምኡ እያ። ሕጂ ከምኡ ስለ ዝኾነ ሲ እምበር ኣነ ምክትል ነይረ ኮይነ። ሕጂ ጎንደር ነርና። ሕጂ ጎንደር ከለና ብዙሓት እዮም ዝመፁ ነይሮም ካብ ኢትዮጵያ ኤርትራውያን ንሱዳን ክሓልፉ ምሁራት። ሕጂ ንሕና መገዲ ንሕና ኢና ንሕብሮም። ብርኪ ኣብ መተማ ኣለዉ ናህና። ኮማንድስ። ዋ፣ እዚኦም ስለ ዘለዉ ከይድካ ካብዚኣ ወሪድካ መተማ ከምዚ ዝኣመሰለ ሰብ ርኸብ። እሱ ከዓ እታ ገላባት የስግሮ። ገላባት ማለት ቀራ ማለት እያ። እዋ። ቀራ ኤርትራ፣ ቀራ ሱዳን ምሻላ ዘሰይ ይብለካ ኣለኹ፣ ለውጢ ትግበረላ። ኣብኣ ከለዋ ካብዚኣ ናብታ መንደቕ። ግን ኮንፊደንስ ገይሩ ንክሰግር ምስኡ ሰግር እቲ ኮማንድስ። ሰገር ከዱ፣ ከምዚ ነይሩ ህይወትና። ናበይ እዮም? ንክስለፉ ድዮም? ንክስለፉ እወ። ሕጂ ሽዑ ንሕና ናበይ ኢኻ ትስለፍ ናብ ገለ መለ ብዙሕ ንፈልጦ ከማን ኣይነበረናን። ናብ ጀብሃ ዲኻ ናብ ሻዕብያ ገለ መለታት ገለ ኣይኮነን። ናይ ተጋድሎ ሓርነት ናይ ሻዕብያ፣ ኣነ ናብ ሻዕብያ ክኸይድ ጥራሕ እዩ ሕማመይ። ተጋድሎ ሓርነት ገለ እዚ ወዲብካ እትው ኢልካ ከም ዝግበር ገለ መለ ዝበሃል ኣነ ኣይንፈልጦ ኢና። ሕጂ፣ ኣብኡ ሕጂ ተጋደልቲ ኣትዉ ነይሮም እዮም ጎንደር። ናይ ተጋድሎ ሓርነት። እንታይ ትብል? በዓል ዝወዲ ባሻይ ኣትዉ ነይሮም፣ በዓል ኣማኑኤል። ዋ። እዚ ብዝቐረባ ግዜ ብሕማም ተሰውአ። ባሻይ ቶታል፣ ዋ። እወ፣ ሕጂ እዚኣቶም ኣትዉ ስለ ዝነበሩ፣ ንዓይ እውን ኢሎም እዮም፣ ከምዚ፣ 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 ከምዚ ከይለ መለታት ገለ ኢሎምንስ፣ ደሓን ኣነ፣ ናተይ መደብ ኣለኒ። ንስኹም ናትኩም መደብ ጥራይ ግበሩ ኢሉ እዮም። ሕጂ ካልኦት ከዓ ነይሮም፣ ደረምራስ፣ ኣታ ፍጹም፣ እወ፣ ሕጂ ዘይትኸይድ ጥራይ ይብሉኒ። እስኽን ናትክን ግበራ፣ ኣነ ከዓ ናተይ ክገብር እየ። ገለ በለ በለ። ኤርትራውያን ከ ነይሮም ደው ኣብ ጎንደር? እንታይ ምትእስሳር ነይርዎም ምሳኹም? ዋ፣ ኣብኡ ነይሮም፣ መዓት ኣዕሩኽትና ነይሮም። ገሊኦም ናይ ኤሌክትሪክ ሓለፍቲ እዮም፣ ገሊኦም ናይ ሕርሻ፣ ገሊኦም ብትምህርቲ። ብኣስፋይ ቀለታ ምሳና እንዲዮም ነይሮም። ኣስፋይ ቀለታ እዚ ናይ ህግደፍ። ዋ። ብሓንሳእ ኢና ነይርና፣ ብሓንሳእ ነይርና። ሕጂ ነይሮም፣ መነ መን ነይሮም? ዘፈረ ብርሃነ ዝበሃል ወዲ ገጀረት። ናይ ኤሌክትሪክ ናይ ኤልፓ ነይሩ ኣብኣ ሰርሕ። መሓሪ ተኽለ፣ እዚ ወያነ ድመስረተ። እዎ፣ ካብ ዩኒቨርሲቲ መፂኡ ናይ ማትስ መምህር ነይሩ፣ ዓርከይ ነይሩ ንዓይ። እዚ መን ኢኻ ትብሎ፣ እዚ ብእምነት መብራህቱ ዝበሃል ነይሩ ሓደ ናይ ዩኒቨርሲቲ። እዚኣቶም ቀንዲ ክሳይ እዮም። ውድባት እዮም። መሓሪ ተኸለ ብፍላይ ዝሓየለ ሰብ እዩ ነይሩ ዝኸተሎ። ሕጂ መፂኦም ገለ ክብሉ ከለውስ ገለ ኣብቲ ባራት ኣብ ገለስ ትርብሽኦም ነይረን ኣምሓሩ። መፂኦም ንዓዮም ዝነገሩኒ። ንዓይ ኣይፈልጡኒ እዮም፣ ምስኦም ብዙሕ ኣይፈልጡኒ፣ ዋላ ናቶም ምሁራት እዮም፣ ንሕና ወታደራት ኢና። ናተይ ሒዘ መፂአ ካብቶም ኮማንዶስ ከዓ ናዚኣተን ድዕምስ ድዕምስ ኣቢለ ክሳይ ገይረ፣ ድሕሪ ሕጂ ናብዚኦም ትቐርቡ ነገር ከተምፅኡ። እታ ናይ ስጋስ? እታ ናይ፣ እወ፣ ናይ ከምኡ እዩ። እዋ። እምበር ናይ ምንታይ እዮም ናይ ገለመለታት ኣይንፈልጥን ኢና። ድሓር ምስኦም ክኸይድ መዲበ። ክንወፅእ ተሪና እሞ ንዓናይ ምሳና ኢሎምኒ። ኮይስ ኢለ እዮም። ድሮ ሕጂ እቲ ጽልዋ፣ እቲ ሃገራውነት፣ እቲ ፖለቲካ ሲ ሃፈጽ ኣቢልኩም ኣሎ ማለት እዩ። እንታይ ኢኻ ትዛረብ ዘለኻ? ንሳቶም ደኣ ኣለዎም ዶ ውድባት እኮ እዮም። ኣነ ካብ ፍጥር ክብል እኮ ኣነ እንታይ ኢኻ ትብሎ ዘለካ? እቲ ናተይ ኣወዳድባ ስሩዕ ኣይኮነን እምበሪ፣ ኣነ ብፍጥረተይ ንሃገረይ ንኸመይ እየ ተፈጢረ ከማን ኣብኡ ከለኹ ከምኡ ትብል። ሓንሳእ ኣባ ኣርባእስ፣ ሓንሳእ ወዲ መንግስቲ ኤሪትራ ኢለ ፍክር። ከምኡ ኢለ ሲ ሰንቢዱ ሰብ። ሽዋ ህብያ ሲ ኣነ ወዲ መንግስቲ ኤሪትራ ኢለ። ኣባ ኣብ ጎንደር ብለካ ኣለኹ። መንግስቲ ኤሪትራ ትበሃል ነገር ሲ ሕማመ እያ ነይራ ኣነ። ዋላ ክሳብ ክገብር ዝኸበዝኒ ከማን መንግስቲ ኤሪትራ ዓይነቱ ብዘየገድስ ኤሪትራዊ ዝመርሃ ኤሪትራ፣ ህዝቢ ኤርትራ ናጽነታ ትረኽበሉ፣ ነዚኣ መስዋእቲ ክኸፍል ኢለ እየ ወፂኣ ኣነ። ተረዲእካ ኣለኻ ዝብለካ ዘለኹ? እሳ ኸ ሕጂ ዕላማይ ሃሪመ፣ እሳ ኸ ኩላ ተወዲኣ። ካብቲ ዝሓሰብኩ ከማን በሊጻትለይ። ተረዲእካ ኣለኻ? ሕጂ እዚ ሕጂ እቶም ዝውድቡኹም ዝነበሩ ኸ ኣለዉ ዶ? መን ድወደበን? ድወደበን የለን። ኖ፣ ኖ፣ እቶም ብዛዕባ ፖለቲካ፣ ጀብሃ ዶ፣ ህዝባዊ ግንባር ዶ፣ ህዝባዊ ሓይልታት ዶ ዝብሉኹም ዝነበሩ? ሓደ ሰብኣይ ነይሮም፣ ሻለቃ መን እዮም ዝበሃሉ፣ ምስ ናይ በዓል ኣማን ዓንዶም ዝነበሩ ቀደም፣ ዓቢ ሰብኣይ። እሶም ሻለቃ መን እዮም ዝበሃሉ፣ ደቆም ነይሮም እዮም ከማን ኣብኡ ዝነበሩ። ሽሞም ረሲዖም ኣብ ጎንደር እዮም ነይሮም ኣብቲ ዳዕዳ። እሶም ብዛዕባ ህዝባዊ ግንባር ትበሃል የዕልሉና ነይሮም። እንታይ ንኸደት እያ ህዝባ፣ ሻዕብያ ትበሃል ከምዚ ዶ ገለ መለ ገለ ኢሎም ኣዕሉና። ከምዚ እዩ ዝብላ ኣሎ፣ ከምዚ እዩ ሶሻሊዝም እዮም ዶ ገለ መለ። እታ ሶሻሊዝም፣ እታ ሻዕብያን እዚኣ ኣብ ሓንጎል እያ እዚኣ ደ። እምበር ንዓይ በጀካ ክራር ናይ በረኸት መንግስትኣብ እዚ መፂኡ ኣነ ወዲ በረምበራስ ወዲበ ዝብል ተልዩ፣ እዚ ክመፅእ ክእል ድወደበኒ የለ ዋላ ገለ የለ። እቲ ሃገራውነት እቶም ዘዕልሉኻ ዝነበሩ ኸ? ልዕሊ ኩሉ መን ኣራሳሲኒ መሰካ፣ እቲ ምቕታል ናይ ህዝቢ ኤሪትራ ኣብ ኣስመራ፣ እዚኣ ብልድ ደበለትና። ዋ፣ ዳርጋ ንኹሎም ኮማንደስ እውን ክኸውን ይኽእል እዩ። 75 ድዩ እዚ? እዚ 75 እዩ። ተረዲእካ ኣለኻ? ሽዑ መነመን እዮም ተቐቲሎም? መነመን፣ ናይ መነመን ቅትለት እዩ ነይሩ ሽዑ? ኣየናይ? 75 ደርጊ ዝወሰዶ ስጉምቲ። ና፣ ቅትለት፣ እታ ሓንቲ ተበገስናሉ ንሕና ደኣ እዚ ብሹ። ዋ። ብሹ ተቐቲሉ ተባሂሉስ ኣስመራ ከምዚ ገይሮም ወዲኦም ገለ መለ ንሰብኣልካ ኣለና። እዚ ኩሉ ክስታይ ዝነበረ ሲ፣ ተረዲእካ ኣለኻ? እሳቶም ሕጂ ክንብገስ ኢሎም እንዳተበገሱ ከለዉ፣ ንጽባሕ ክንብገስ ገለ መለ ተባሂለ ኣነ ምስኦም ክብገስ፣ ተረዲእካ ኣለኻ? ኣነ ተኣሲረ። ኣምሓራይ ሃሪምኩም ተባሂልና ተኣሲርና። እዋ። ኣብ እንዳ መሰ። እሳቶም መጺኦም፣ ኣብቲ እስር ቤት መጺኦም ተፋንዮምኒ። መሓሪ ተኽለ፣ ዘፈረ ብርሃነ፣ ብእውነት መብራህቱ። ዘፈረ ኣብ 3 ወርሒ ኣብኡ ከለኹ፣ ከይበልኩ ከለኹስ ኣብኡ ከሎስ ኣብ ፈዳይ ኣትዩ ነይሩ መስለኒ፣ ምስ በዓል ዘፍረት፣ ንዓርኩም እንዳሓተትኩዎ፣ ኣብኡ ከለኹ ቀቲለንኦ። መሓሪ ተኽለ ከም ዝረኣኻዮ፣ ቅድሚኡ እውን ነይሩ እዩ፣ እቲ በረኻ ድመላለስ ዝነበረ ኮይኑ ይስማዓና ኣነ መሓሪ ተኽለ። እቲ ብእውነት መብራህቱ ከዓ ዶክተር እዩ፣ ኣብ ህዝባዊ ግንባር ኣትዩ ነይሩ። ዝገርመካስ፣ እሳቶም ስነ ንበይኖም። ገሊኦም ናይ ተጋድሎ ሓርነት ኤርትራ፣ ነናቶም ገሊኦም መንገዲ። ናይ ሻዕብያ። እወ። ድሓር፣ ንሕና በዚኣ ገርኩም፣ በዚኣ ትገርኩም ትኸዱ እንዳበልና ገለ መለ። መን ኢኻ ትብሎ? ሓደ ባዕልኻ ስጉምቲ ናይ ምውሳድ ነይሩ ናይ ኮማንዶስ። ንመልሻ እኮ ሓደ ተሳሒቱ እኮ እቲ በለው ድበሃል ንመሓጀር ዘቃጸለ። እዋ። ከም ስርዓት። ከምዚኣ ገይሩ በዛ ሰርክል ደላትካ ናይ ማእከል ጎንደር ከምዚኣ ኢሉ ክጥወስ በታ ፍኒስትራ ከእትወሉ ቡምባ። ተረዲእካ ኣለኻ? እታ ቡምባ ብታ ቬትሮ ሃሪማ ተመሊሳ ናብ መሬት። ኮማንድስ እዩ ሕጂ ከምኡ ዝገብር? ኮማንድስ እወ። ኻላስ፣ ከይዱ ሃዲሙ። ብምንታይ ፈሊጠና ምሰካ ናህና ምዃና? በታ ቀለቤት፣ I don't know፣ ኣብቲ ኢዱ ሒዝዋ ክንዲ ዝኸይድ ሲ፣ ክሳብ ገይርዋ። እቲ ቡምባ ናህና ናይ እስራኤል እዩ ነይሩ። ተረዲእካ ኣለኻ? ኣብዚ ዝተገይሩ፣ ተሳሒቱ። ዳሕራይ ግን፣ ሸፊቱ ምሽ በለው፣ በለው ሸፊቱ ካብ ደርጊ። እዋ። ንሕና እኮ ኢና ተላእኽና ንሕዞ። መፍታ ወሪድላ ኩሉ በዚ ራስ ደጀን ዝበሃል ቦታ ዘለካ ናይ ጎንደር ግደፎ፣ በዚ ተራእዩ፣ በዚ ኣትራእዩ፣ በዚ ኣትራእዩ፣ በዚ ኣትራእዩ፣ በዚ ኣትራእዩ፣ በዚ ኣትራእዩ። ሕነ ከ ኣለኩም። እወ፣ ሕነ እንድያ ዘላ። ሕጂ ኣብ ሓደ ሩባ ነብሱ ክሕጸብሲ ነቲ ዘብኡ እዛ ብረት ሓዘለይ ኢልዎ። እቲ ዘብኡ ከኣ ነታ ብረት ደልዩ ጥዋዕ ኣቢልዎ። ሓንቲ ዓዲ ኣብዚኣ ኣሎ፣ ኣብዚኣ ኣሎ፣ ኣብዚኣ ትረኽቦ ኢኹም ኢሎም፣ ኣብዚኣ ሕጂ ቀቲልዎ ገለ ኢሎም፣ ኣበይ ኣሎ እታ መቃብሩ ኢልና፣ ቀብሩ ርኢና፣ ቀቢጽና መጺና። ሻምበል በለው ዝበሃል። ሻምበል በለው ዝበሃል። እዚ ሕጂ እንታይ ክብለካ ደሊ መሰካ እቲ ምውርዳ ነበሮም። 75 እዚ ኩሉ እዚ ከባቢ፣ ህዝቢ ኤርትራ ዝተረሸነሉ እዩ። እቲ ከም ፍጹም ወዲ ወክሳይ ዝገብረካ ምሽ ኣሎ? ኣብ እንታሽሙ ዘብጽሓካ። እዋ፣ ሕጂ እዚ ኣስመራ ደቂስና፣ እቲ ጎንደር ሲ ደቂስና እዩ። ደቂስና በቃ፣ ኣብኡ ኣብቲ ጎንደር ምስ ከድናስ ስእልና። በሪ ነይርካ ናይ 68። 67 ዋሕዳ 30 እያ ትበሃል ምስ ነይሩ። 68 ኩሉ ቃጺልዎ ምስ በዓል ጎመቱ ዘሎ፣ ሕርጊጉ ዘሎ፣ ገለመለ ዘሎ፣ ገለ፣ ካብኡ ዝፍለ ኣይኮነን እኳ። ግን ዝብለካ ዘለኹ እዚ ከምዚ ገይሮም ኣስመራ ኣልሚም ቀቲሎሞ ዝበሃል። ሕጂ ምስዚኦም ክኸይድ ዝሓሰብክዋሲ ተሪፈ እብለካ ኣለኹ። ብማእሰርቲ። ብማእሰርቲ ተሪፈ። ካብኣ ምስ ተረፍኩ፣ ኣኮላ ኣብ ኩርምተይ ገይረያ ስለ ዝነበርኩ፣ ነቲ ካልኣይ ወዲበ ሕኒን ንብል ነርና። ሕኒን እንዳበልና፣ እንዳበልና፣ እንዳበልና 76 ከይዱ። ኣብቲ መወዳእታ 76 ክልቴና ወዲብና ሸውዓተ ሰባት ኮይና፣ ሓሙሽተ ሰባት ወዲብና ሸውዓተ። ክንብገስ ከለና ከዓ ሸሞንተ ምሳና፣ ምሳኹም ኢና ኢሎም መፂኦምና 15። ንስኻትኩም ናይ ሃይለ ስላሴ ኢኹም ነይርኩም። መፂኡ ዘሎ ከዓ ደርጊ እዩ። እንታይ ፍልልይ ነይሩ? ክብርታት ከ ኣብ ሃይለ ስላሴ ዝነበረ ኣብ ደርጊ ቀጸለ ዶ? ከመይ ኮነ እቲ ህይወት? ምስ በዓል እቶም ካልኦት ቅድሜኹም ዝነበሩ፣ ምስ በዓል ኣማን ዓቢ ጽልዋ ዝነበሮም ኣብቲ ስርዓት ከ እንታይ ዛንትኦም ትፈልጡ? እስከ ዘክሮ ከኣ እዚ። ዓቢ ለውጢ እዩ ነይሩ ማለት እዩ። ካብኡ ካብ ናይ ሃይለ ስላሴ ሲ ብፍላይ ኣብቲ ሚሊተሪ ዓቢ ለውጢ እዩ ነይሩ። ኣብ ደሞዝ ከዓ ለውጢ ነይሩ፣ ኣብ ምንቅስቃስ ከዓ ለውጢ ነይሩ፣ ገለ ነይሩ። ብፍላይ ኣማን ዓንዶም ምስ መፀ ከዓ ንሕና ብፍላይ እቶም ኤሪትራውያን ከዓ መሊስና ከዓ ክሳ ኮይና። ምክንያቱ ኤሪትራዊ ሲ፣ ኤሪትራዊ እዩ ነው። እታ ሃገረ ኤሪትራስ ናቱ እያ። ንዓ ሓሊፉ ከም ደይባስ ክሳይ ትገብር ኢኻ ኢልካ ትኣምን። ንስኹም ይሓስብ ነይሩ ብዘየገድስ። ከምኡ ኢልና ስለ ዝኣምን፣ ንዕኡ፣ ማለት ኣብ ስልጣን ክመፅእ ካብቶም ካልኦት ሲ ንድግፎ ነርና ንሕና ነቶም ኤርትራውያን። በርከት ገለ እናበልና ከለና ኣብ መንጎ ደሓር ኣብ መጨረሻ ናይ ኤርትራ ከይዱ ንኤርትራውያን ኣተባቢዑ ብትግርኛ ብዓረብ ኣጆኹም ገለ መለ ኤርትራ ትቕደም ኢትዮጵያ ትቕደም ኢሉ ሞራል ሂቡ። ዝኾነ እዚ ኩሉ ክኸውን ከሎ ሕጂ፣ ንበዓል ኦና ዌስተደራ ገለ ዝበሃል ገለ መለ ቅትለት ክጅምራ ከሎ ኣብ ከረን መን ኢሉኩም ኢሉ ተቃዊሙ ነፈርቲ ምስ መጻ ምለስዎን ኢሉ ኣብኡ ነበራ ካድራት ዝበሃላ ናይ ደርጊ እዚ ኩሉ ኩሉ ሪፖርት ምስ ኣሕለፋ ኩለን ንኣማን ዓንዶም ክሳብ ገብሮ ጀሚሮም በዓል እቶም ኣባላት ደርጊ ማለት እዩ። ኤርትራዊ ስምዒት ኣለዎ ክብሉ። ኤርትራ ስምዒት ኣለዎ። ኣንጻር ዕላማኡ መጺኡ ማለት እዩ እቲ ኩነታት። ኣማን ሕጂ ልክዕ ከም ዝበልናዮ ኤርትራዊ ዝኾነ ይኹን ንዓኻ ዋላ ገንዘብ ደልዩ፣ ወይ ገለ ደልዩ ናብራ ደልዩ ዝኾነ ይኹን ሽመት ደልዩ ዋላ ከማን ምስ ጸላኢ እንተሃለወ ፋይናሊ ግን ሜንታሊቲ ናቱ ግን እንታይ ኤርትራ ከም ዘይረስዓ ፍለጥ። ዓዱ እያ ነው ናቱ እያ ከም ናቱ እያ ካልኣ ትብፅሓካ። እዚ ከም ስለ ዝኾነ እዚ ኣይስራሓናን እዩ ዝብል መደምደምታ በፂሐን ማለት እዩ። እወ ደሓር ከይደን ከምዚ ከምዚ ክብሎ ጀሚረን ባዕልክን ትፈልጣ ክብለን ጀሚሩ። እሱ ከዓ ኪዱ ባዕልኩም ትፈልጡ በለ በለ እንዳበለ ክስታ ገብር ጀሚሩ። ደሓር ኣብ መጨረሻ ታንክታትን ገለን ሒዞም ከይዶም ኢድካ ሃብ ኢሎም ኣይህብን ኢሉ እሱ ከዓ መኪቱ ተኹሲ ከፊትሎም። ተኹሲ ልክዕ እሱ ኣማን ዓንዶም ሰብኣይ እዩ። ተኹሲ ከፊትሎም እሶም ከዓ ብታንክን ብገለመለን ገይሮም ንዕኡ ረሚሶም ረማሚሶም ከይፈተው እዮም ቀቲሎም። ንዑ ምስ ቀተሉ እዮም ሕጂ ነቶም 60 ሚኒስተራት ንበይኑ ከምዚ ኤርትራዊ ቀቲሎም ከይበሃሉ ነቶም 60 ከዓ ድዋዕ ደበልዎም። ተረዲእካ ኣለኻ ዝብለካ ዘለኹ? ሕጂ ከምዚ ምስ ኮነ ሕጂ ከዓ ንሕና ኣማን ተቐቲሉ ከዓ ካሊእ ሕማም ከዓ እዚ ከዓ ተደራቢ ማለት እዩ። ንዓና ኣያና ኣቦና ገለ እዩ ዝመውት ዘሎ ነው ዘሎ። ሕጂ ምስ ኮነ፣ ከምዚ ምስ ኮነ ንሕና ምስ ናይ 75 ምስ ናይ ኩሉ ኩሳያትን ገለ መለታትን ገለ ደሚርካ ኣብ ርእስና ክሳይ ምስ መፀ ክንከይድ ንምድብ ክንወዳደብ ጀሚርና ማለት እዩ። ሕጂ እንታይ ነይሩ መኽሰብ መስለካ ኣብ ጎንደር? ኣብቲ ጎንደር ሲ ንሑመራ ተመደቡ ሰባት ድሕር ሓዳር ኣለዎም፣ ቆልዑ ኣለዎም እሞ ኣነ ምስ ደቀይ ክኸውን ዝብል ሓደ ስኳብሊ ደይተመርዓወ ሰብ እንድሕር ኣነ ክቕይሮ ኢሉ ፍቓድ ነይሩ። ነዚኣ ተጠቒምና ሕጂ ነቶም ምሳና ዝኸዱ ሰባት ንኣ ንክስቶ ቀይሮ፣ ንኣ ንክስቶ ቀይሮ። ኣነን ሓደ ዓርከይ ኢና፣ ማሕረ ሽሙ፣ ክልቴና ኮይና፣ ኻላስ እንዳቀየርና እንዳቀየርና እቶም ሸውዓተ ሰባት ኣኺልና። ረደና። መነ መን እዮም እስከ በሮም? ሸውዓተ ሰባት መን ነይሩ መሰለካ? ወልዱ ማጊፍ ንብሎ ነይሩ ሓደ። ገለ ማጊፍ ወዲ ኮርባርያ ድያ ወዲ ገለ እያ መስለኒ። ደበሳይ ዓለም ንበሃል ነይሩ፣ ቢለናይ። ደበሳይ ዓለም ደሓር ምስቶም ሸውዓተ እዩ። እቲ ማሕርቾ እቲ ካልኣይ ከማን ባዕሉ። ተረዲእካ ኣለኻ? ካብቶም መተማ ነይሮም ዝመፁ ስለ ዝኾነ፣ ኣብኡ ካልኦት ክኸዱ ገለ ተመዲቦም ስለ ዝነበሩ ከምኡ ጌርና ቀይርናዮም። ብውሽጥኹም ጥራይ ኢኹም ማለት እዩ? በብውሽጥና ነይርና። እዚ ከምዚ ኣልና ነዚኦም ኣቢልና ናበይ ኣብፂሕናዮም መሰለካ? ንሑመራ። ተረዲእካ ኣለኻ? ሑመራ ምስ ኣብፃሕናዮም፣ ካብ ሑመራ ከዓ ንዓብደራፍዕ ከድና ማለት እዩ። ካብ ዓብደራፍዕ ምስ ከድና፣ ኣኺላ እያ እታ ግዜ። ኣኺላ። እንዲያም፣ እንዲያም፣ እንዲያም። ሕጂ ሕቱኽቱኽ ክንብል ከለና፣ ክንከይድ ከለና፣ ርኢና ኣሎ፣ ሰምዑና ኣሎ፣ ኣሕዋትና እዮም። ምስጢራዊ ኣይኮነን። ኣሕሊፎም ሲ? እንዲያም፣ እንዲያም ይብለካ ኣለኹ። ምኽንያቱ ኣሕሊፍካ ኣይትወሃብን ኢኻ እቶም ኮማንዶስ። ሓደ ክልተ ነይሮም ኢትዮጵያዊ መድብሉ፣ ንዖም ግን ኣይተቕርቦምን ኢኻ ጥቓኻ። ሕጂ እዞም ሸሞንተ ከዓ ምሳና ተሓዊሶም፣ ብሬናን ጥይትናን ገለመለታትን ገለን ገለን ተሰኪምና፣ ኪድ ሓዲርና ኣብቲ መሬት ሱዳን ንኣቱ። ኣብ መገዲ ሓዲርና እምበር። መገዲ ሓዲርና፣ ዋርድያ ኣውፂእና፣ ገለ መለታት፣ ገለ ባንዳይ ረኸብናን ኣቢልና፣ ነቲ መዓስከር ናይ ሱዳን ክንኣትዎ ከለና ሲ፣ ዝገርመካ እኳ እዩ። ነተን ሱዳን፣ ነተን ታንክታት ሲ ኣብ ቁፅፅርና ኣቲናየን። እምባ። እወ። ደሓር ኣነ ከይደ ከምዚ ኢለ፣ ብረት ሒዘ ከምዚ ገረ ገረ መረ ከምዚ ኢለ ተረኣኹም ሲ፣ ጠልዓ ፃወታ። ደሓር ሬና ሰንቢደን። ማለክ፣ ማለክ፣ ሎ፣ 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 ሎ። ኣኹዕት፣ ኣኹዕት፣ ገለ፣ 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 ብረት። ንዓልና ተዘራሪብና፣ ከምዚ፣ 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 ከምዚ ኢልና፣ ኣጆኹም ኮፍ በሉ። ተሓጒሰን፣ ሰንቢደን ንወረን ዘለና መሲልወን። ደሓር ኣብኡ ተቐቢለን እንጀራና ዶ፣ ሕጂ ቀልጢፍኩም ካላስ ገዳርፍ ትሰዱና ኢልናዮም፣ ተዘራሪቦም፣ ጣዕ፣ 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 ጣዕ ኣቢሎም፣ እቶም ብረት ኣረኪብናዮም፣ ንገዳርፍ ወሲዶምና። ኣብ ገዳርፍ ወሲዶምና፣ እንታይ ደሊኹም? ንሕና ናብ ኣሕዋትና ናብ ኤርትራ ክንጋደል ደሊና። እምቧእ፣ እዎ፣ እሞ ክነምጻልኩም ኢና በሉ፣ እቶም ናትኩም ውሰድ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ሰብ ዓቕሚ ይብሉን ክፈላልየና። ክቡራት ተኸታተልቲ መደብና፣ ጉዕዞ ወዲ በሮምብራስን ከምኡ ዝኣመሰሉ መንእሰያት ኤርትራን ክነቅል እንከሎ፣ ብግርህነት ዝነበረ ልቦናን ሃገራውነትን ክሕወሶ እንከሎ፣ ንናበይ ገጹ እዩ እተኣንፈት? እዝን ክንድዝን እዩ ጉዕዞ ተጋዳላይ ክኸውን ኣማሲኡ። ወዲ በሮምብራስ፣ ካብ ህጻንነት ምስ ስድራ ዓቢኻ፣ ፍቕርን ምትሕቑቋፍን ደቂ ገዛውትን ደቂ ፖሊስን፣ ኣስመራ ከመይን እንታይን ነይራ? ብድሕሪኡ ናይ ስራሕ ጸገም ዘምጽኦ ኣማሲኡ ንናበይ ገጹ ሒዝዎም ክዕዘር ዘይፈለጥዎ ዕላማ ጸላእትና፣ እቲ ናይ ውትድርና ባይታ ተረኺቡ ነዛ ንምንባር ስድራ ንምእላይ ተባሂሉ ዝኣተወ ኣማሲኡ ምስ ዕድመ ምውሳኽን ምስ ፖለቲካዊ ምንቅስቓሳትን ኣብ ኣእምሮ መንእሰይ ኤርትራኸ እንታይ ጽልዋታት እዩ ዝመጽእ? እዚ ንሪኦ ዘለና እዩ። ናብራ ውትድርና ምስ ገዛእቲ ተወዲኡስ ህይወትካ ንምብጃው፣ ሃገራዊ ግቡእካ ንምፍጻም ጉዳም ገጹ እዩ ዝወስደና ዘሎ። ቅድሚኣ ግን ቦሮምቤ፣ ኩሎም እቶም ብዛዕባ ገድልን ካልእን ዘዕልሉኻ ዝነበሩ፣ ናትኩም ግበሩ ናተይ ኣለኒ ትብሎም ዝነበርካ፣ እሶም ከ ምሳኹም ድዮም ዝኸዱ ዘለዉ? ና፣ ና፣ ኣይኮነን። ንሶም ኣብ ፋሲል ሆቴል ትበሃል ሓደ ግራጅማት ወልዱ ዝበሃሉ ዋና በዓል ኮነፈላሲ ኤርትራዊ እዮም ዋና። ኣብኣ ኢና ንራኸብ ነርና፣ ሻሂ ንሰቲ። እዚ ሻሂ ንሰትየሉ ቦታታት። ሓደ ናይ ሕርሻ ሰራሕተኛታት ናይ ገለ እዮም። ንፉዓት እዮም ነይሮም። ሕጂ እዘን ደይትኸይድ በረኻ፣ ደይትኸይድ በረኻ፣ ደይትኸይድ ትብሉኒ። ኣቱም ሰባት ናተይ መገዲ ኣለኒ፣ ባዕለይ ክኸይድ እየ። ናትኩም ጥራይ ግበሩ ንስኹም እየ ዝብሎም ነይረ። ዝገርመካ እቶም ሰባት ሲ ድሕሪ ናጽነት ተመጻኹስ ኣብዚ ቅድም ኢሎም ጸኒሖም። ኣብ በይን ኣሕዋተይ እዮም፣ ገለ ግን ዋላ ሓንቲ። እወ፣ ንሳቶም እዚ ዋ፣ ምስ እዞም ጸላእትና ሕሱር ሞት ክትመውት ዘይትኸይድ መስዋእቲ፣ ትርጉም ዘለዎ መስዋእቲ ማለቶም እንድዩ። ኖ፣ ኖ፣ ኣነ ደሓር ምስ ተራኸብና እኮ ኣዕሩኽተይ እንድዮም፣ ተሰዓዒምና እኮ ኢና። እዋ። ግቡእ ኣነ እኮ ዓሊለ እየ። ንስኻትክን ደይትኸይድ፣ ደይትኸይድ ምስ ብላ ነርክን ኣብቲ ጎንደር ኢለ። እዋ። እንታይ ኾንኩም፣ እንታይ ኾንካ ንስኻ ደይኸድካ ኢለ ነቲ ብርሃን። ኖ፣ ኖ፣ ኣነ ክኸይድ ሓሲበ ዘለ ንስኻ ጽናሕ ኢሎምኒ። መድሃኒት ነይረና ዝወሃባ ገለስ፣ መድሃኒት ከተቐብለና ኢኻ ጽናሕ ስለ ዝበሉ እምበር ክኸይድ ሓሲበ ነይረ ኢሉ ኸርጅኒ። እንኳዕ ክትከይድ ሓሰብካ ጥራይ ዝዓርከይ ገለ ኢለ። እዋ። እስኪ ናይ ሞይቱ ከማን ብሓደጋ ተሓደ ኣሎ፣ ተኽለ ኣሎ። እስከ በል ጉዕዞ ስርዓት ደርጊ ዝባንኩም ሂብኩሞ ግዳርፍ 15 ኹም እንዲኹም? ብ15 ኢና። በቃ። ሕጂ ብመስርዕ ተጠርኒፍኩም ኢኹም ግዳርፍ በጺሕኩም ዘለኹም። መደኒ ድዩ ግዳርፍ? ኖ፣ ኖ፣ ኣብዚ ትለኣተናሉ? እዋ። ግዳርፍ። ግዳርፍ። 15 ኮማንድስ ማለት ኣብኡ ገዲፍኩሞ ዘለኹም ሃጓፍ ክንዲ ምንታይ ከምጽእ እዩ? ንሰውራ ኤርትራ ከኣኒ ገጅፍ ሓይሊ እዩ። ኣብቲ ግዜ እቲ ማለት እዩ። መስርዕ ምልእቲ እሞ 15 ከመይ ሱዳን ከመይ ይቕበለኩም ሕጂ? ስማዕ እንዶ፣ መሰረቱ እኮ ክንሪኦ ከለና እኮ፣ እቲ ኮማንድስ ዝበሃል ብምሉኡ ኣማሲኡ በብሓደ በብግዜኡ በበገለን ገለመለን ኣብቲ ሰውራ ኤሪትሪ እዩ ኣትዩ። ዋላ እቲ ሰውራ ባዕሉ መሰረቱን ኣመሰራርቱን ክትሪኦ ከለኻ እኮ መብዛሕትኦም እቶም መስረቱ ወታደራት እዮም። እድሪስ ዓወተ ወታደር ነይሩ፣ ናይ እንግሊዝ ነይሩ፣ ናይ ገለ ነይሩ። ኩሎም እቶም ዝነበሩ ብጋንታታት በዓል ኣቡ ሸነብ፣ በዓል ኣቡ ጥያራ፣ በዓል ኣቡ ዕጃጅ፣ በዓል ጉንድፉል፣ በዓል ኪዳነ ህዳድ፣ በዓል ዕመር እዛዝ፣ እዚኦም ወታደራት ናይ ሱዳን እኮ እዮም ነይሮም። ተረዲእካ ኣለኻ? እዚ ሓይሊ እዚ ሕጂ ነቲ ሰውራ ክሳይ እንዳገበረ ኣብ መንጎ ምሁራት እንዳኣተዉ፣ ገለ እንዳኣተዉ፣ እንዳኣተዉ ኣብዚ ደረጃ ገለ በፂሕዎ ዘሎ። ተረዲእካ ኣለኻ? ዝብለካ ዘለኹ ማእለያ ዘይብሎም ወታደር ሕጂ ከም ዝብለካ እቶም ኮማንዶስ፣ እቶም ኣብ ሙሉእ ኤርትራ ዝነበሩ ኮማንዶስ ከማን በብዝነበሮ ቦታ መጨረሻ ጣዕ፣ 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 ጣዕ እንዳበሉ ክንደይ ኮማንዶስ ክነግረካ ጀጋኑ መስዋእቲ ከፊሎም። በዓል ብርሃነ፣ እዚ ወዲ ዓዜ ነበረ ካብ መርሓ ጋንታ፣ በዓል ወዲ ኣስፋ፣ በዓል ገለ፣ በዓል ወዲ ኣልፍ ዓርከይ ነበረ። እዚኣቶም ኩሎም ክንደይ ጀጋኑ ንብለካ ነፂሮም ዝኣትዉ ጀጋኑ። ኣብ መጨረሻ ሲ እታ ናትካ፣ ናትካ እያ። ሃገርካ ከዓ ዓድኻ ማለት እዩ። ስለዚ ከም ስለ ዝኾነ፣ ከም ስለ ዝኾነ ሕጂ ንሳቶም ፈልጥዎ እዮም፣ ንሳቶም ከዓ ፈልጥዎ እዮም። ወታደራት ናይ ሱዳን ነይሮም፣ ገለመታት ገለ ስለ ዝኾኑ፣ ዝኾነ ሕራይ ኢሎም ተቐቢሎምና። ሱዳን። እወ፣ ሕራይ ኢሎም ኣምፂኦምና። እንታይ ኢኹም ደልዩ ኢሎምና፣ ሰውራ ኤርትራ ክንከይድ። እሞ ከነምፀልኩም ኢና ጀማዕኹም ኢሎም ከይዶም ኣምፂኦምልና። ሕጂ ናይ ትግሪ ሓርነት ኣምፂኦምልና። ሕጂ መውሲባ መፂኡ። ናይ ገለ፣ ንሕና፣ ንስኻ እንታይ ናይ መን ኢኻ? ናይ ተጋድሎ ሓርነት ኤርትራ፣ ከምዚ፣ ከምዚ። ንሕና ናብ ሻዕብያ ኢና ንኸይድ። ኣነ ከምኡ ዝብል። ኖ፣ ኖ፣ እንታይ መሰለካ ብጻይ? ሕጂ እኮ ዋላ ሓንቲ ሓቢርና ኢና። ዋላ ሓንቲ ወዲ ንዑናይ ጥራይ ኩልና ሓደ ኢና ዘለና። ደሓን ሓቢርና ተሊና ኣብቲ በረኻ ንራኸብ። ኣብ ሜዳ። ከምዚኣ ምስ በልና ወዲ ጠሚቱ፣ ጠሚቱ፣ ክልተ ነይሮም ምስኡ ሒዝዎም ከይዱ። ጣጣ እዚኦም ክጋደሉ ደይኮኑ መፂኦም፣ መንግስቲ ክግምጥሉ እዮም መፂኦም ኢሉ ንመንግስቲ ሱዳን ነገሮም። እምቧእ። ስጋኻ እብለካ ኣለኹ። እዚኦም መኪና በዚኣ መፂኣ ዘይበልናየን ክዱናት መኻይን ዕፁዋት። ኣብ ኣምፂኦም ያላ፣ ያላ፣ ፈተሉ፣ ያላ፣ ያላ፣ ታ፣ ታ፣ ታ። ካብ ገዳርፍ ጅቤት ዝበሃል ቦታ ጥቃ ፖርት ሱዳን ኣለካ። ኣምፂኦም ኮፍ። እሱ ኒመሪ ዝነበራ ሓላፊ ነይሩ፣ ካብኣ እዩ ስልጣን ሒዙ ኒመሪ። ድሓር ኣብኣ ነይሩ፣ እዚ ኢብራሂም ዓቡድ ዝበሃል ወዲ ንጉስ ፕሬሲደንት ዓቡድ ኮኔራል ኣዛዚ ነይሩ ኣብታ እታ መዓስከር። ኣብታ ጅቤት። እሳ እዛ ሚሊተሪ ኣካዳሚ እያ። መኮንናት ኣብኡ ምረቑ፣ ገለ ምረቑ፣ ኣብኡ ኮፍ ኣቢሎምና፣ መሰልና ሕልው እዩ፣ ኣብኡ ኮፍ ኣቢሎምና። ኩነታትኩም ስጋዕ ዝጻረ ዝኮፍ ክትብሉ ኢኹም። እዚ መዓስ እዋን እዩ ሕጂ ዝኸውን ዘሎ? ሕጂ ካብ ኣብቲ መጨረሻ ናይ 76 ማለት እዩ። ገና ህዝባዊ ሓይልታት ኮላ ማለት እዩ። ማለት እዩ። ሕጂ ንሕና ኣምፂኦም ኣብ ጅቤት ኮፍ ኣቢሎምና። ሕጂ ኣብቲ ጅቤት መን መፂእና መስለኩም? ኣምባሳደር ናይ ኢትዮጵያ እኮ ተረቢፃ ኣላ 15 ምኸና። እዋ። ኣምባሳደር ናይ ኢትዮጵያ ካብ ሱዳን፣ ካብ ካርቱም ናብታ ጅቤት መፂና። እዋ። እንታይ ኮንኩም፣ እንታይ እዩ ኮንኩም? ኢትዮጵያ ሃገርኩም ገለ መለ ገለ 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 ኢልና። ወረጋርኩም ካብ ኩሉ ታሪኽና ኣለዎ፣ ገለ ገለ ኣለዎ። ንሕና ምሳኹም ወዲእና ኢና። ንሕና ሕሰብሉ ደኣ፣ ዝገበሩ ሕሰብሉ ጆኹም። ስጋዕ ኩሉ ሓሲቦም፣ ኩሉ ስጋዕ ንገብረኩም መሰሎም ሓልውሎም። እዚ ሚሊተሪ ኣታች ምሽ ኣለካ፣ ብሕጊ ናይ ሚሊተሪ ኣታች ክሳብ ገይርልና ኣብኡ ምግቢና ዘሎ፣ ገለ ዘሎ፣ ሱዳን ፅቡቅ ገይረን ክሕዛና ጀሚረን። ካብ ሽዑ እኒኦ። እና ከምዚ እንዳበልና፣ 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 ኣብኡ ምስ ደንጎዩና፣ ካብቲ ናይ ምግቢ እንታይ ይቡና ነይሮም? በልደንጎ ይቡና ነይሮም። ፉል ግበርዎ ኢሎም። ነቲ ፉል ብቁልቲ ጌርና፣ ካብኡ እንዳበላዕናስ ናይ ምግቢ ኣድማ ጌርና። ወይ ስደዱና ወይ ገለ። ድሓር ፀዊዕና እቲ ኮሎኔል፣ ንሕና በዚ ብግራይ ዓዘቦን ብገለ መልሳትን ኣብዚ ትንፋሶም ኣምልቆም ኣለዉ ህዝብና። ንዓና ኣብዚ ኣሲርካ ናስኻ ክንሓግዝ ኢልና ክሳይ ነብልና። ኖ፣ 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 ዋላ ሓንቲ ኣይኮኑን እዮም እዚኦም። ንሶም ተጠፊኦም ሱዳን ጠፊኣ ማለት እዩ። ንሶም ስጋዕ ኩነታትኩም ካርቱም ተፃርዩ ዝመፅእ ኣብኡ ፅንሑ። ክንደይ ጌርኩም ኣለኹም ሕጂ? እዚ ከም ዝኽብለካ 3 ወርሒ 4 ወርሒ ገና ኣለና። ረዳኸና ድሓር ንቐፅል፣ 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 ድሓር ዝገበርና ኣብ መጨረሻ ናብ 6 ወርሒ 7 ወርሒ ገፅና፣ ናብ 6 ወርሒ ገፅና ምስ ከድና ቁሩብ ናይ ቋንቋ ቃላት ክስታ ክንገብር ጀሚርና። ምዝርራብ ክንዘራረብ ጀሚርና ምስቶም ሱዳን ምስ ገለ። እዚ ሓደ ወዲ ነይሩ ዛብጥ ሽዑ ተመሪቑ ካዴት ዓርከይ ነይሩ። እቲ ናዲ ምሳይ ሻሰቲ እቲ ክሳይ ገለ መታት ገለ ነይሩ። እሱ ደሞዝ መምስ ወሰደ ንፖርት ሱዳን እዩ ዝኸይድ ኩሉ ግዜ። ድሓር ኣብኡ ዝሓሸሾ ከምዚ ዶ ከምዚ ሰትየ ከምዚ ገይረ ምስ ሓንቲ ጓል ተራኺበ ገለ መለ ባናት ዶ ገለ ሕከያ ምሻለካ ናይ መንእሰይ መንእሰይ እዩ ምሳሌ ይዕለን ነይሩ። ሕጂ ሓንቲ ቢትልስ ጎልፎ ነይራ፣ ፃዕዳ ጎልፎ ቢትልስ ኣብዛ ዓይኒ ወዲቓ። ናትካ እያ? እወ፣ ኣበይ ኢኻ ገዚእኻ? ኣበይ ኣቢልካ? ገለ እንዳበለ ትንፋስ የደብለቆ። ነዚ ኣስመራ፣ ኣስመራ ኣሎ መሊኡ፣ ከምዚ መሊኡ ኣሎ። ምስ ከድኩ ክሰደልካ እየ፣ ገለ መታት፣ ገለ፣ ገለ፣ ገለ እና ኣብ መጨረሻ ሓንቲ ሓንጎልታይ ትመጻኒ። ነዚኣ ሬጋሎ ክበለኒ ነዚ። ኣውፅኤ ተማም ገይረ ሓፂበ ገለ መለ ዕፅፍ ዕፅፍ ኣቢለ እዚኣ ሓወይ ኢኻ እስኻ ሕጂ ንዓኻ ከሐጉሰካ እየ ገለ መለ ኣብ ከምኡ እቲና እዩ። ስማዕ እንዶ ኣብታ ኔክስት ወርሒ ደሞዝ ምስ ወሰደ ንፖርት ሱዳን ትኸይድ ዲኻ? እወ። ትፈልጦ ዲኻ ቤት ፅሕፈት ናይ ሻዕብያ ገለ መለታት ፖርት ሱዳን? እወ። ንዓርፎ። ፈልጦን ፈረቓን። ገለ መለ፣ ገለ ገለ እናበለካ ወዲ ክስታይ ትገብረለ። ድገለ ድኾን ደብዳበ ፅሒፈ ሓውኻ እዚኣ ኣብኣ ተብፅሓልና። እንታይ ትብል ነይራ ትኸውን እታ ደብዳበ? ከምዚ ጌርና፣ ከምዚ ጌርና፣ ከምዚ ጌርና ሲ እሲሮምና ጀብሃ። እሶም ከዓ ከምዚ መንግስቲ ግምጥል መሲሎም ኣብዚ ኣሲሮምና ኣለዉ። ንሕና ክንስለፍ ኢና ንደልደለና፣ ካላስ ሓደ ይግበርና። ጠዋሊ መፂኦም። ሰለስተ ሰባት መፂኦም ብክስታይ ረኺቦምና። ከማን ንገርመካ፣ ብትረኮራት እዮም ረኺቦምና። እንዳለ ድሓር መፂና፣ ኣሪእና ገለ በለ ተመፃና፣ ትግርኛ ንስኹም ዲኹም ኣብዚ ኣሲሮምኩም ዘለዉ? እንታይ ኮንኩም? ክንደይ ገርኩም? ክንደይ ዝገርና? 7 ወርሒ፣ 8 ወርሒ ገርና። 7 ወርሒ ባ። እሞ እንታይ ኮንኩም? ቀዲምኩም ከምዚ ገርኩም ደብዳበ ዘይፅሕፉ? ኣበይ ኣሎ? ቃላት ዶ የለ? ዘይ ጥርጥር ትብላ ክሳ ገርና ኢና፣ ከምዚ ከማን ተረዳዲእና። እምበር ዓረብ ኣይንፈልጥ፣ ገለ ኣይንፈልጥ። ድሓር በሉ፣ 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 ተፀናሕኩም ወርሒ ኢኹም። ኣንሳእ ገለ ኢሎም ከይዶም። ድሕሪ ወርሒ መፂኦም ጣጣ ኣቢሎም ምስ መንግስቲ ሱዳን ተረዳዲኦም መኪና ሰቒሎም ንፖርት ሱዳን። ቤት ፅሕፈት። ፖርት ሱዳን ወሲዶምና። በዓል መን ፀኒሖምኹም? በዓል መን? ኣለም ትበሃል ወዲ ዝክሮ ነይረ። ኣለም ዝበሃል ወዲ ሓደ ዝክሮ ከይደ 86 ፖርት ሱዳን ከማን ሓቲተሉ። ኣለም ትበሃል ዋላ ሓደ ገለ ግዜ ነዊሑ ከይዱ ድዩ ገዲፍዎ ድዩ ኣትዩ ድዩ ሜዳ ተሰዊኡ ድዩ ገለ መታት ገለ ዝክሮ ነይረ። ኣለም እዩ ዝበሃል ነይሩ። ሕጂ እንታይ ይብሉና? ተደለኹም በዚ ኣገርኩም ባሕርኹም እንተደለኹም ትጋደሉ። እንታይ ኢኹም ትደልዩ ኢሎም። ባሕሪ እንታይ እዩ? ንስዑድያ ኢኻ ናፅነት ኣለካ ሂቦምና ብትኽክል እየ ዝብለካ ዘለኹ። ሕጂ ሓደ ነይሩ፣ እንታይ እዛ ስዑድያ ደኣ እሞ ገለ መለ ክጠዋወቕ ጀሚሩ። ኣታ ሓወይ ኣነ ፀዊዐ ንዓሞ ካልኣይ ከይድ ደግማ እዛ ዝበልካያ። ንሕና ክንጋደል ኢና መፂና ምሽ ንብለካ ኣለና። ተእትወና ቻው ትውዳእ። ሕራይ ኢሉ መኪና ክትመፅየልና ምሸት ምስዞም ናይ ጀርመን ምስ ገለ መለ ተሓዋዊስና ምስ ዋኪና ጌርና ንበረኻና ንኸይድ። ሕጂ ክንከይድ ከለና ሓደ ቆራፂ ነይሩ። ተቆሪፁስ ተሓኪሙ ድመፀስ ንሜዳ ዝኣቱ። ምስኡ እየ ዘዕልል ነይረ ኣነ። እንታይ ደኣ ትገብር? ናበይ ትኸይድ ኣለኻ ኢለ። ኣነ ከምዚ ነይረ፣ ከምዚ፣ ከምዚ። እሞ በይ ተቆሪፅካ፣ ከምዚ ተቆሪፁ። ኣብቲ ከባቢ ናይ ናቕፋ ከይኮን ተቆሪፁ። ድሓር እሞ፣ ሕጂ እሞ ተቆሪፅካ፣ ናበይ ትኸይድ ኣለኻ ደኣ? ንሜዳ። ሜዳ ደኣ እንታይ ክትገብር ሕጂ? ክጋደል። እምቦ፣ ከምዚ ኢልካ? ኣይንፈልጦን ኢና፣ ንሕና ሓደስቲ ኢና። እወ። ከምዚ ኢልካ? ከመይ ማለትካ እዩ ብጻይ ይብለኒ ሕጂ። እዋ። ማለተይ ንስኻ ሓደ እግርኻ ተቆሪፅካ ኢልካ ንስኻ። እቶም ዘይተቆረፅና ስጋ ንቁረፅ ከዓ ንጋደል፣ ንስኻ ከዓ ገዛኻ ትፀንሕ። ገለ ብለሎ ስሒቑ ብለካ። ገለ ኮፍ ተላእኮ ብለካ፣ መዓት ቆራፅ፣ መዓት ጉልድምዳም ብለካ፣ ኮፍ ኢላ ትፅኢላ እያ ትቕፅል ኣብቲ ሜዳ። እዚ ንሕና ሳይንፈልጦም ኢና ነው። በቲ ተረፍ ገይራ ትቕፅል። በቲ ተረፍ ገይራ እያ ትቕፅል። ረዲኻና ድሓር ኢሎምና መዝጊቦምና ዘርእኻ ኣብቲ ምዕባለ ካሊእ። ንሕናስ ከምዚ፣ ሳንጣኻ ብኻ፣ ቀቅጫኻ ብኻ፣ ደድሕሪ ጸላኢ ክትጎይ ትውዕል። ብኸምኡ ኢና ንርድኦ ነርና ንሕና። እዚ ርእሱ ዝኸኣለ መንግስቲ። መኻይን ኣለዎ፣ ገለ ኣለዎ፣ ንዕበሉ ኣብዚ ኣሎ እናጥሑና። እዚ ኸዓ እናጥሓና ኣለዎም። እወ። ተረኣኻ ምሸት መብራህቲ ውላዕ፣ ገለ ብላዕ ኣብቲ ናይ ገለ ቤት ጽሕፈታት ገለ ብጀነሬተር ጎደና። እቲ ለውጡ ሲ ምስ ግጭት ተጋጭና ክስኸን። ሃርካኡ ቢሎምና ማለት፣ ክቡራት ተኸታተልቲ መደብና፣ እዚ ንነፍሲ ወከፍ መንእሰይ ኣብ መወዳእታ እትሕርያ ንወፃኢ ዶ ንመስዋእቲ ንብዙሓት እዚ ዕድልን ባይታን ዘጋጥሞም እዩ። ከምዚ ወዲ በረምብራስ ክዕለና ጸኒሑ፣ ገሊኦም ካብ ጀርመን፣ ገሊኦም ካብ ኣሜሪካ፣ ገሊኦም ካብ ዓዲ እንግሊዝ፣ ካብ እንዳ ዘየለ ዓለም ንመስዋእቲ ንኹሉ ነቲ ጸጋታትን ዕድላትን ራሕሪሖም። በዓል ወዲ በረምብራስ እውን ኣብቲ እዋን ገና ኣባጺሖም። እዚ ዕድል እዚ እውን ረኺቦሞ ነይሮም እዮም። ንወፃኢ ዶ ሕሸኩምሲ ንሜዳ መስዋእቲ እንዲና መጺና። ካብ ምንባር ንመስዋእቲ ዝሓሪ ወለዶ እዩ ነይሩ። ገድሊ ሄይሎም ክፍልምዎ ምኩራት ኮማንዶ ሓንቲ ጋንታ ቦጦሎኒ ትድምስስ። ክዕለሙ ድዮም ከይዕለሙ ድዮም? ንናበይ ገጹ እዩ እቲ ጉዕዞ ገድሊ ምስ ፍጹም ተኽለኣብ ወዲ በረምብራስ ዳሕራይ ግዜ ክንቅጽላ ኢና። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና።